حي مركسهم نتفقن غيسهم نحجز كيفرسهم عبيدنا يزلو سرا يوم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مالت ما سكروا سكرا حليلهم يقولون ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم تبدي الصحات معلقات ختمن قلايو بزعبن وحوين نليلهم قريو كاب زخر رحيقهم قوقيرهم بلايو الفتواتهم عبيدنا حيدتهم كنت عربيرهم غن عاسو حيدهم كيبهم حج عاليهم مسفرسو عبيدنا يوزلو إلا وانتواسو عبيدنا يوزلو سرايو تفوسو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يوصلتا بريوز سعر كواج واج ويهويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايو تفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو مأكلو درت حيرك تزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمنيتنا حدا أطلال كرعاتنا عبيدك يوزلو عبيدكم بسلات عبيدك يفوت صحيكم عبيدك يوزلو عبيدك بسلات عقلي يفوت صحيكم سلام تخطاتلتنا الشانل كما يتخونون تبوك تكونون اي وتر تمنيتنان بحقنانيو لومون كم وترو اقداسن واناون امقزل لو حبريتان تنتنان حزنا لكم قريبنا لنا كسام مودا تامسانا كتصون بخبر نعدم لايك مقبار شير مقبار ريتوخم من حسابكم من بحانات من قد مقداف سبسكرايب مقبار اكم وترو نازخ اخرنا سلتدقفكم نمسكن نايلومي اقداس تعستو دما بزن جمر let's go. Ethiopia, with over 120 million people, is the world's most populous landlocked nation, a fact that shapes its foreign policy and sense of security. Prime Minister Abiy Ahmed has made sea access a national priority, framing it as essential for Ethiopia's survival and economic future. The government argues that relying on neighbors for access to global markets is unsustainable for a country of Ethiopia's size. This dependency is seen as a vulnerability, fueling a powerful narrative of national pride and historical injustice. The loss of Ethiopia's coastline is viewed as a wound that is never healed, and regaining access is now a matter of national destiny. Abiy የመጠቀም የባህር አክሰስ የማግኘት ነገር መብት ነው ለኢትዮጵያ። ዓለም አቀፍ ተቋም የተባበሩት መንግስታት ድርጅት በ1982 ዓመተ ምህረት የባህር በር የሌላቸው ሀገሮች አፍሪካ ውስጥ የተረጋጋ የፖለቲካ ሁኔታ እንዲፈጠር ከተፈለገ ኢትዮጵያ አስተማማኝ የሆነ የባህር በር ያስፈልጋታል። ምክንያቱም አንከር ስቴት የዚህ ሆርን ኦፍ አፍሪካ ኢትዮጵያ ናት። ይሄ አሁን ያለውን ፖፑሌሽን እና የመጣ ያለውን ኢኮኖሚያዊ እድገት ይዘን በጣም አነስተኛ በሆኑ ሀገሮች ሆስቴጅ ተይዘን የባህር በር አክሰስ አስተማማኝ አክሰስ ሳይኖረን ሰላም ይኖራል እዚህ ሀገር ሆርን ኦፍ አፍሪካ ሰላም ይኖራል ብሎ ማሰብ አይቻልም። ይሄ كم تسمعوا لهم تي دراما بكل من قدي كلاتهم all gets out نخلو على الناس بلو propagandist politiكنيا ولا أب قدا قد تحبيز نبرسب وتي كلها تا أجندنا بحري يمانن تجامن قبل ويام زوج لزلو عند ساعتها تقدمتنا مودة ثانية من البات بزي أجرنا تحيزنا نبتدي تناغن حلف كتسكلنا
ባህር በር ካገኛችሁ ቶሎ ዳይቭ ለመግባት መዘጋጀት አለባችሁ። ቀዲሞም ከሕምብስ ጀሚሩ ስለዘለዩ እንታይ ዝብል ዘሎ መጀመርያ ኣብዚ ተሰሚዕኩሞ ከነተሓዞ ስለዘለና እዚስ ከንስማዓያ ሓደ ኣፊቱ ኣተሓሒዘ ከርየኩም እዚኣ ስምዕዋ ድሃን ምዃኑ እውን ብመንግስቲ ደረጃ እውን ኣብ ዝተፈላለዩ እዋናት እናተዘረበን እናተገለፀን መፅኡ እዩ ልማዓንቲ እውን ነዚ ብምልካት ኢና ፃንሒት ንገብርና እስቲ ብፈላማይ ሕቶና ንጀምርና ከም ሃገር ሕቶዋነት በሪ ከምዘይትከፍ ተገይሩ ፀኒሑ ኢና ንምንታይ እዩ እዚ ኣብዚ ትብሎ ነገር ታሊካ እስቲ ኢትዮጵያ ምክንያቱ ኢትዮጵያ ብዙሓት ሃፍቲ ፀጋታት ናይ ባሕሪ ፀጋታት ኣለዎ ካብቶም ፀጋታት ሓደ ናይ ባሕሪ ብኣማራጭ እስካብ 4 ወደብ ምጥቃስ ይከኣል ምስ ወደብ ዜላ ሓዊስካ በዓልቲ ታሪክ ወናኒት እያ ዜላ ወደብ ሓዊስካ ጅቡቲ ክትጥቀመሉ ዘላ ኣካል ናይ ኢትዮጵያ እዩ ነይሩ ዜላ ሶማሌ ናይ ኢትዮጵያ እዩ ነይሩ ቀይ ባሕርን ዓሰብን ኣካል ኢትዮጵያ እዩ ነይሩ ግን ምስ ግዜን ግዜ ዝፈጥሮም መራሕቲ ሃገራት ነቲ ዜጋ ናይቲ ሃገር ህዝቢ ወኪሎም ክነግሱ ከለው ነገራት ከም ድሌቶም ክገብሩ ነገራት ክቀያየሩ ዕድል ዝፈጠርዎ ረብሓታትናን ጥቕምታትናን እናስኦንና ፀኒሖም እዮም ገገሊኦም ብዘይፍላጥ ገገሊኦም ቶም መራሕቲ ማለት እዩ ገገሊኦም ድማ ንታሪክ ይቅር ዘይብሎም ናይ ተኳሳሕቲ ሽግራት እናፈጠሩ መፅኦም እዮም ካብኣቶም ሓደ ናይ ወደብ ምስኣን ዝፈጠረና ዓድል እዚ እዩ ነይሩ ስለዚ ናብቲ ዋና ርእሲ ሕቶኻ ንኸኣቱ ቅድሚ ኸዚ ወደብ ሕቶታት ኣጀንዳ ተገይሩ ኣይዝረብን ነይሩ እወ ይዝረብን ነይሩ ምክንያቱም ሰይር ክሕብኡ ዝበሃል ነገር ኣሎ ሓደ ነገር ዘስኡንካ ሰባት እስካዕ ብሂወት እስካዕ ዝሃለዉ ወደባት መጀመርያ ንጅቡቲ ዘስኡና ንቀይ ባሕሪ ብናይ ዓለም ታሪካታት እኳ እንተሃለዉ ናይ ቀረባ ታሪክና ክነልዕል ኣጀንዳና ናይ ቀረባ ኣልዒልና ተንዛረቡን ዝምጥነና ኮይኑ ስለ ዝኸውን ዘስአነና ኢህደግን ሕወሓትን ዘመነ ይግደፍ ሻዕብያ ብምፍጣርን ክልቲኦም እዮም እዚኦም ናይ ክልቲኦም ሓወራዊ ናይ ቃልስን መልዕሊ ቃልስን አንከር ስቴት የዚህ ሆርን ኦፍ አፍሪካ ኢትዮጵያ ናት። ይሄ አሁን ያለውን ፖፑሌሽን እና የመጣ ያለውን ኢኮኖሚያዊ እድገት ይዘን በጣም አነስተኛ በሆኑ ሀገሮች ሆስቴጅ ተይዘን እጂ እቲ ዘረባ ኩሉ ኣተሓይስካን ተሪኻዮ ኩሉ ናብ መን ዘተኮረ ምዃኑ ነቲ ካልእ ንምስሳል ዝጥቀምሉ እዩ ናብ ኤርትራ ዘቕንዐ እዩ እቲ ዘረባ እዚ ሓንቲ ፅብቕቲ ምስሊ ኣላ ኣብ ኤርትራ ዝጠፈሸ ነጋዲ መዛግብቱ ይፍትሽ ዝበሃል ኤግዛክትሊ እዚ ንሪኦ ዘለና ኢና 34 ዓመት ማዕቢልና ኢና በልፅግና ኢና ዶ ጅን ዕፍሪት ዶ ገሎ ዶ ኢልካ ብዙሕ ተዛሪብካ መወዳእታ ከከደ ሓደ ሰብ እናጠፈሸ ምስ ከደ ኣበይ ክረክብ ክእል ገለ ነገር ናይ ስልጣን ዕድመይ መናውሒ ክኾነኒ ዝኽእል ኣጀንዳ እቲ ኣጀንዳ ድማ ኩሉ ግዜ እዛ ናይ ኣፍደገ ባሕሪ ትብል እያ ስለዚ መጀመርያ ኣንከር ኣይኮንካን ዋላ ገለ ኣይኮንካን you've lost everything ኣብዚ እዋን እዚ ሃገርካ ከተረጋግፅ ዘይከኣልካ ኢኻ እዚ ከምዚ ኢሉ ዝዛረብ ዘሎ ድማ ነተጋሩ ሕሊፉ ንሃበ ንኣቢ ንክሕጉስ ነታ ዘላቶ ተቐባልነት ድማ ናይ ሚድያ ዕድል ተዋሂብዎ ንክዛረብን ልዕሊ ኩሉ ድማ እታ ውሽጣዊ ቀቢርዎ ዘሎ ምናልባት ሒዝዎ ናብ መቓብሩ ክኸይድ ዝኽእል ቂምታን ፅልእን ነዚኦም ኩለን ሓዊሱ ክጥቀመለን ስለ ዝፍትን ዘሎ እዩ ኢትዮጵያ ሓያል ሃገር ክኸውን ተኮይኑ ዶ ገለ እንተኮይኑ ዶ ኣፍ ደገ ባሕሪ ብፍላይ ናብ ኤርትራ ዘቕንዐ ንፁር ዝኾነ ፅልኢ ዝተመልኦ ዘረባ ኢና ንሰምዕ ዘለና ንፁር ዝኾነ ከምዚ ምናልባት ከምዚ ደኾኑ ይኾኑ ከምዚ ማለቶም ዘይኾኑ የለና right now they are very clear ንፁር ዝኾነ ሓያል ዝኾነ ናብ ኤርትራ ዘቕንዐ ዘመተ እዮም ዝገብሩ ዘለዉ ኤርትራ እውን ብተፈላለየ መንገዲ መልሲ ትበሎም ኣላ ከምቲ ናቶም ኣብቲ ናቶም ደረጃ ወዲቓ ኣይኮነትን ግን መንግስቲ ኤርትራ ለቢሙ ክምልስ ኣይደለየን ወይ እውን ኣብቲ ናቶም ደረጃ ክወርድ ኣይደለየን ግን ንሕና ክምልስ የብልና ማለት ኣይኮነን መንግስቲ ኤርትራ ሜቢ ማቹሪቲ ነዚ ነገር እዚ ኣብ ምትቑ ኣብ ናይ ቃላት ምውግእ እንድሕር ኣቲኻ ናብ ካልእ ዘይተደለየ ማእዝን ክኸይድ ስለ ዝኽእል ካልኩሌሽን ናይ ኤርትራ ድማ ፅቡቕ እዩ ሓንቲ እዚኣ ንመብዛሕትኡ ኤርትራዊ እትሕምሞ ዘረባ ክንዛረብ ኢና ከስማዓኩም እየ እዚኣ ስምዕዋ እዞም ሰባት እዚኣቶም ዝብልዎ ዘለዉ ተገምጢሉ ክሳዕ ክንደይ ንኤርትራውያን ዝስምዖምን ንዓዳቶም ዝስማዕ ቃንዛ ናብ ዝስምዕዎ እስከ
ኮንሲስተንትሊ ከየትኛው ሀገር በተለየ ከየትኛው መሪ በተለየ ኮንሲስተንትሊ የኢትዮጵያ ጠላት ሆኖ ዘልቋል። ኮንሲስተንትሊ ያለምንም አቋሙ ሳይቀይር ከየትኛው የኢትዮጵያ ጠላት ተብሎ ከሚታወቅ የውጭ ሀገር ወይም የውስጥ እንትኖች ኢትዮጵያን ያፈርሱልኛል ብሎ ከሚያስባቸው አካላት ጋር በተደጋጋሚ ሲደግፍ ሲያስታጥቅ አይተነዋል። ማለት በኢትዮጵያ ውስጣዊ ጉዳዮች በተደጋጋሚ ጣልቃ ሲገባ አይተነዋል። አማጽያን ሲያሰለጥን ኖሯል። አሁንም እያሰለጠነ ነው። በዚህ ሁኔታ ላይ የትኛውም ጤነኛ ኢትዮጵያዊ ኢትዮጵያን ከሚያፈርሱ ኃይሎች ጋር ሀገራት ጋር ይተባበራል ብዬ አላስብም። እንታይ ዝብል ዘሎ እዚ ፕሬዚደንት ኢሳያስ ኣብ ሙሉእ ሂወቱ ብቐጻሊ ኮንሲስተንትሊ ፀረ ኢትዮጵያን ኢትዮጵያን ምብትታን ዝሰርሕ መራሒ ምዃኑ እዩ ዝኸስስ ኣብ ዘረባ እዚ። ነዚ ድማ ብኩሉ መንገዲ ኣብ ኩሉ ንኢትዮጵያ ከፍርሱ ዝደልዩ ካልኦት ሓይልታት ከምዚ ንዝበሉ ሰባት እናዓጠቐ ንኢትዮጵያ ከፍርስ ዝፅዕር እዩ። ፕሬዚደንት ኢሳያስ ቀዳመይቲ ድሕመየላ ብደንበ ተቃዋሚ ናይ ኤርትራ እንታይ ትፈልጡ ዶ? ንኢትዮጵያ ንምድሓን ዝቃለስ ስግደፍን ፕሬዚደንት ኢሳያስን ንኢትዮጵያ ንምድሓን ዝቃለሱ ኣብዚ ቻነል ላይ ቀጻሊ ዝፅሓፍ ተሪኹሞ መንግስቲ ኤርትራ ቋምናቱ ወይ መርገፅናቱ ኢትዮጵያ ክትፈርስ አይደልን እዩ ዝብል ክሲ ኢኻ ትሰምዕ ተንብብ ኣብዚ ማለት እዩ። ብፍላይ ምስ ናይ 2018 ዝተገበረ ዝምድና ብዙሕ ሰብ ኣከም ዓይነት መደምደምታ በፂሑ ካልኣይ ምስቲ ኩናት ናይ ትግራይ ዝነበረ ህወሓት ንኣዲስ ኣበባ ክምለስ ከሎ ሻዕብያ ጠጠው ከብሎ ከሎ ኢትዮጵያ ንኸይትፈርስ ዝገበሮ እዩ ን20 ዓመት ሸንኮለል ዘበለና ኢሊት ኣተሓሳስቡ ከይቀየረ ከሎ 4 ኪሎ ክምለስ ምፍቃድ ማለት ነቲ ቅድሚ 20 ዓመት ኮለል ትብሎ ዝነበራ ተርተት ትብሎ ዝነበርካ ንሱ ንክቕፅል ምግባር ስለ ዝኾነ ንኤርትራ ብዘየገድስ ኣብ ብዲብ ስልጣን ዘሎ ግዜ እቲ ስትራቴጂካዊ ኣገዳስነት ዘለዎ እዩ ነይሩ። ስለዚ ህወሓት ኣተሓሳስቡ ክሳብ ዘይቀየረ ፀላኢ ነይሩ። እጃ ኣተሓሳስቡ ቀይሩ ኩነታት ተቐይሩ ምስ ህወሓት ንፀምድ ኣለና ክበሃል ከሎ ካልእ መድረክ ስለ ዝኾነ እዩ። ህወሓት ናይ 2020 ወይ 2022 ንኣዲስ ኣበባ ክምለስ እንተዝኽእል ነይሩ እዚ ሕጂ ኣብ ዝገብረና ዘሎ ፀገም ኣይምኾነ ነይሩ። 10 ዕስናቱ ፀገም ኣለውና ነይሩ። ካብዚ ሓሳብ ኣይትፈለዩ እንተለኹም እስከ ፀሓፉ ህወሓት ኣብ 2022 ቅድሚ ውዕል ፕሪቶርያ ምፍራሙ ንኣዲስ ኣበባ ገፁ ተበጊሱ ብደብረ ብርሃን ገለ በፂሑ ከሎ ሻዕብያ ኣትዩ እንተዘይኮልፎ ነይሩ ሽዑ ናብ ኣዲስ ኣበባ ኣትዩ ዓቢ እንተዝግለፍ ህወሓት ድማ ተመሊሱ ስልጣን ተዝሕዝ ነይሩ። ምስ ጥቂንታ ናይ ኩናት ዝነበረ እንታይ መጋጠመ ትብሉ? ሎሚ ኣብ ሓደ ዓቢ ኩናታት ኢና ኣለና ናተይ ርእቶስ እዩ። ስለዚ ሻዕብያ ዝገበረ ካልኩሌሽን ፍሮም ቢግኒንግ ቱ ኤንድ ምስ ኣብ ሰላም ዝተገበረ ኩሉ ዝተገበረ ብፐርፌክሽን እዩ ተፃዊትዋ። ፐርፌክሽን ንፀላይ ከመይ ጌርካ መሓውሪ ምሒኻ ኣንበርኪኽካ ኣብ ናይ ኣርት ኦፍ ዎር ወይ ከዓ ብዙሕ ናይ ወታደራዊ ወይ ከዓ ፓወር ትብል ሓንቲ መፅሓፍ ኣላ ሩልስ ኦፍ ፓወር ገለ ትብል ኣብ እንታይ ትብል እቲ ዝበለፀ ንመሻርትካ ክኸውን ዝኽእል ተቐንዲ ፀላኢኻ ዝነበረ እዮም ዝብሉ። ፀላኢኻ ዝነበረ انت امينو مساخ صرح جميل تزبلته مشاركتها كون زخل سيوم سو باور تو مصحف الله ابا من البات كتب بوتخل بعفشا انت يزبلزي بريزيدنت سياس تقند صلاي ناي زهاجر ناي ኢትዮጵያን مفراسيو ابدي زبلا زله دما سمعوا ኢትዮጵያ ካልሆነ በስተቀር እነዛ ኢማቹር የሆኑ ቃላቶች ሲጠቀሙ ስናት አባውት መሪው ኢሳባውት ኢትዮጵያ ስለ ኢትዮጵያ ነው። ስለ ኢትዮጵያ ስለሆነ ነው የሚያመን። እኔ የኢሳያስ ህልም ግልጽ ነው ለኔ። ለአመታት ቀደም እንዳልኩት ኢትዮጵያ ስትፈርስ ማየት ይሄ የኢሳያስ ህልም ነው። ለብዙ አመታት ያደረገው ኢትዮጵያ ስትፈርስ ማየት የኢሳያስ ህልም ነው። 80 ዓመት ጠብቋል፣ እስካሁን አልተሳካለትም። جدايد بلزلو ناي بريزنت سياس حلمناتو قدمي بمواتو اتا زحلما ነገር ተሎን ኢትዮጵያ ክትበታተን ክሪአዩ አይተረዳኩም ምን አለው በፍጹም ነው ኤርትራውያን አይተረዳኩም ምን አለው ይኻትብል ምናልባት ነዛ ትብሉ አዘለኩም ሕልሚ መንግስት ኤርትራ ጥራይ ከማ ዘይደልያ ክንብለኩም ንኽልህና ብገምጋም ዝበትሕ ኤርትራ ውዝደልያ ግን ሳምኾን ይፈልጡ ዲም 80 ዓመት ፕሬዝደንት ሲያስ ንኢትዮጵያን ምድኻም ይጽዕር ክብሉ ከለውሲ كن من تا إيرتراو كأنزا 5 سمعة يردونهم because they don't care. أكيد سمنيو. أتي mentality ناتهم أبروسهم زلوا psychology انتايزبل. إيرترا مريتان جي هزباي أسفلهم هزباي لينانيو مريتان سقطتان أفدق بحران يزقد سو. بر هزباي يكونوا زقد سو. هزب ما أخي لوز تعرف كوكو عصر وزي كل العظمة هزبي بوا مال. سلزي كرد عنا زلوا بريزنت سياس نمبتتا إثيوبيا أنت زدل نيرو كلت سلست جزء عدل نيرو وكبتنا. ماني كنقروم نزوم إيدياتس ناي بحكي إيدياتس ناي تاريخ بادوتات يزبلهم زي ماني
ኤርትራ ንኢትዮጵያ ክትብትና ኣብ ርፍራፍ ክትገብራ ዕድል ነይርዋ ኣብ ኢዳ ነይሩ እዩ 1991 ኣዲስ ኣበባ ክኣትዉ ከለዉ ይህ ወደግ ንክቐውሙ ኣይማይደለዩን ኦሮሞ ናቶም ሃገር ይዘል ነይሩ ህወሓት ንትግራይ ክሓራ ከውፅእ ይመፅእ ኩሉና ናቱ ሽጣራ ነይሩ ሻዕብያ ኣብቲ ብድሕሪት ኮይኖም ኣብ ምቅንባር ዘይሰርሑ ነይሮም ኪድ ተበታተኑ ዝብልኻ ታሕብትን ማእተዋ ነይሩ ኢትዮጵያ ትበሃል ኦኬ ሓንጎልኩም ክሳብ 1990 ስለዘይ ሓስብ 91 ክምለስ ስለዘይክል I don't know for whatever reason ናብ ዘበናይ መለሊክ ቅድሚኡ ዝነበረ ታሪክ ክትምለሱ ፀገም የብልኩምን ኣብተን ናይ ቃልሲ ናይ ህዝቢ ኤርትራ ግን ሓንጎልኩም ትክክል ኣይሰርሐን እዩ ካልኣይ ቅድሚ 4 ዓመት ኤርትራ እንተዘይትነብር እኳ ይምኾናን ኢልኩም ከ ኤርትራ እንተዘይትነብር ኣቢ ኣብ ስልጣን ኣይመሃለውን እንታይ ከም ንኾውና ይንፈለጥናን ኢሉ እንታይ ከም ትኾን ዳፍልጥ ነይሩ መተገለፍካ ነርካ መተጓሓፍካ ነርካ ግን ኤርትራ ድማ ኣትሒናትኩም እቲ ዝሕዝን ክፋል እዚ እዩ ፈርጆምሎም ነዚኣቶም ጌርካ ኩሉ ግዜ ፃማኻ ክሕደት እዩ ጥልመት እዩ 4 ኪሎ ዘዝኣተወ ኣትሕኖ ሓግዞ ኩርሲ ኣጣጣሓሉ ኩሉ ግበረሉ ተገምጢሉ ክበልዓካ እዩ ዝመፅእ እዚ ከም ሓደ እዚ ኣብ ኤርትራ ዘሎ መርሕነት ናተይ ምክሪ ዝደሊ ይኮነ ዝመፅእ ወለዶ ግን ንፁር ዝኾነ መረዳእታ እዩ ዘለና ኣብዚ ኢትዮጵያ 4 ኪሎ ዝበሃል ሲስተም ብዋጋ ናይ ኤርትራ ክነብር ዝደሊ ኣብ ዝኾነ ይኹን ቅድመ ኩነት ሓደ 80 ዓመት ዝረኣኻዮ ባህሪ ቅድሚኡ እውን ንዓመታት ተቐፂልካ ተመሳሳሊ መምፀገበ ኤርትራ ሽፍትነት እዮም ዝፍፅሙ ነይሩ ኣብ ኢትዮጵያ እቶም ነገስታት ድዮም ሸፋቶም መሳፍንቲ ድዮም ገለ ዓቕሚ መምስርሖም ንኤርትራ ከይዶም ይዘምቱ ነይሩ ካብ ኤርትራ እዮም ዝህብትሙ ነይሩ እምበር ንኤርትራ ተኸላኺሎም ኣትሒኖም ኣይፈልጡን እዮም ስለዚ እዚ ኩነታት እዚ ንሳቶም ዝምነይዎን እቲ ኩንነትን ክገራጮ ከሎ ትርኢ ኣለኹም ንቐፅል ኣብዚ ለንቀነ ድማ ዘሎ ሓንቲ ኢንተርናሽናል ሚድያ እውን ቆላሕታ ከብ ጀሚሩ ኣሎ saber rattling. Now this comes after Ethiopia accused Eritrea of actively preparing for a war in a letter to the UN chief Antonio Guterres. In the letter, Ethiopia's foreign minister accused the Eritrean government of colluding with an opposition group based in Ethiopia's northern Tigray region. The group being talked about is the hardliner faction of the Tigray People's Liberation Front, or the TPLF. The TPLF is a politically banned group that dominated the Ethiopian politics for nearly 3 decades. Ethiopia has also accused Eritrea and the hardline opposition faction of funding, mobilizing and directing armed groups to Ethiopia's Amhara, where the federal army has been facing rebels for several years. The latest clash highlights the escalating tensions between the two neighbors over control of Eritrea. እንታይ እዮም ዝብሉ ዘለው እዚ እቲ ኣካል ናይቲ ምዕራባ ሚድያ ብፍላይ እቲ ብደብዳቤ ናይ ኣብዪ ኣሕመድ ናብ ካልኣይ ደብዳቤ ናይ ኣብዪ ኣሕመድ ናብ ዩኤን ተሰደዶ ብብዙሓት ኣርቲክልስ ይወፅእ ስለ ዘሎ ካብኡ እናተበገሱ ንኤርትራ ከሲሳታ ዝብል ቢቢሲ ኣልጀዚራ ካልኦት ብዙሓት ኣርቲክልስ እውን ወፂኦም ኣሎ ዋላ እኳ ኤርትራ ትምልስ እንተላ ማለት እዩ ንሳቶም እውን ይቕፅሉ ኣለዉ ዝተፈላለየ ክስታት ንልኡላውነት ናይ ኤርትራ ብዝትንክፍ መንገዲ ይቕፅሉ ኣለዉ እዮም ስለዚ እዚ ድማ እንታይ እዮም ዝብሉ ዘለዉ እቲ ኩነታት እናርሰነ ይኸይድ ኣሎ ኢትዮጵያ ንኤርትራ ትኸሳላ ኤርትራ ድማ ንኤርትራ ትኸሰሉ ዘላ ድማ ምስ ህወሓት ኮይኑ ምስ ፋኖ ኮይኖም የጥቅዑና ኣለዉ ንዓና ክሃርሙና ይደልዩ ኣለዉ ንውግእ ይዳለዉ ኣለዉ ኣብቲ ወልድያ እዚ ሰሜን ወሎ ዝተኻየደ ኩናት ክሳብ ሕጂ ዝገሸና ዝበሃል ዘሎ ፅንዒልና ክርዮ ኢና ክንምንታይ ተሰሚዕዎም ከም ዘሎ ኣብዚ ኩናት እዚ ኢድ ኤርትራ ከም ዝነበረን ኤርትራ ድማ ኣብቲ ውሽጣዊ ጉዳይ ናትና ኢዳ ትእትላ ዝብል ክሲ ኢና ንሰምዕ ዘለና እምበኣር እዚ ኩነታት እዚ ንምንታይ እዩ ከምኡ ዝኸውን ዘሎ ናበይ ገፁ ክኸይድ ይኽእል ምክንያቱ እቲ ህወሓትን መንግስቲ ኤርትራን ብሓደ ይሰርሑ ኣለዉ ዝብል ናይ ኣብዪ ኣሕመድ እቲ ኣልብትራም ወይ ከዓ እቲ ናይትሜር ዝኸፍዕ ሕልሚ ናቱ እንታይ እዩ እዚኦም ሓይልታት እዚኣቶም ብፍላይ ህወሓትን ሻዕብያን ክቃነዩ ይደልን እዩ ነይሩ ነዚ ኩሉ ዕንደራ ዝገብሮ ዘሎ ግምት ናቱ እዚኣ እያ ነይራ ንሻዕብያን ንኤርትራን ትግራይን ፈፂሞም ከምዚዕርቑ ገይረ ኣባይ ሰዮም እየ ካብ ዝብል ካልኩሌሽን ዝተበገሰ እዩ ንፋኖ ከጥቅዕ ከሎ ካብዚኣ ካልኩሌሽን እዚኣ ዝብገስ ነቲ ዶብ ናይ ኤርትራ ስለ ዝገደፎ ህወሓት ወይ እውን ትግራይ ሓይሊ ምስ ሻዕብያ ኣብ ምትፍናንን ኣብ ባእስን ክኣቱ ስለ ዝኾነ ኣነ በዚያ ዘላትኒ ንሳቶም ነቲ ጉዳይቲ ንሓትዕዶም እናተባልዑ ከሎ ኣነ ንፋኖ ክበልዖ እየ ንሸነ ክበልዖም እየ ድሕሪኡ ንዓታቶም ነቶም ህወሓት ተዳኺሞም ወይ ፈሪሆም ስለ ዝብሉ ከይፈተዎም ሳይ ክኾኖም ተደየለዉ ድማ ሓምሽሸም ሳይ ገይሮም ናብ ኤርትራ ክኸይድ እየ ዝብል እዩ ኩሉ ካልኩሌሽን ናቱ ስትራቴጂ ናቱ ባዶ ኮይኑ እዩ ኣብዪ ኣሕመድ ባዶ እዚ ዝኻንታይ እዩ ተልመደን ናይ ፖለቲካ ናይ ስትራቴጂን እዩ ምስ ናይ 50 ዓመት ተመክሮ ዘለዎም ኣብ ሪል ዎር ኣብ ሓውን እሳትን ዝተመከሩ መራሕቲ ምሳቶም ዝዋጋ ዘሎ ምሳቶም እዩ ክቀዳደም ዝፍትን ዘሎ ወል
حدا سب بعدنا عبيك خي كله لبنا ناس أجابي زخي فدخان لغا مثل با ما يتباس من قلبات قلبته عقبها خي كون خلي بقلبتها يكون عندهم كينات كل جزء برئسي كينات أبرئس أب حنقولي سلزي لبنا زل وسب تمكرو زل وسب نيع كامر عاي نسخة كنا من ده عشان مهانكات رايحت نجرز لها and the reality is exactly what is happening right now شعبي أدمى من كسر تراد ما فزيم أب كينات قص زي كي زلوا مخنيات فلتيو كي تواجو أب كود كم زغل سلت فلتيو كي تواجو كينات كي جمرة نه أب موداق نه إيرترا كينات زدليو كم زي كوني فلتيو مخنياتو كينات نابي قص كي كم زغل the whole world is watching it لذي أكم زي كنا تاسلو زلوا اتمدرخ ينبب وصلوا زلوا اتك جبر زغل direct confrontation أبي أحمد نا عقل تبت كتا نبت بحر دقلو دبلو دلو نا عقل تبت دامبر كنا تات ناتون سراويت ناتون عقب ناتون ناكمو خيدو كد معلو زغل سلزخونه يكون لذي كله تدفتنو بسنا أمروديو ببوليتيكا ديو باللاينس دي بشركة ديو بخلو أيسرحنا أبي tell me one thing أبي أحمد استراتيجية بقرن أفريقيا تعويت اللازلو من البعد IMF وورلد بانك جنزب يبولو سكال ستوري من تاي يبولو مغنياتو exactly جدلي وصل زقبر لهم زلو نتهاجر نتسقطات نتهاجر يركبهم سلو زلو نتهم مليونيرات بليونيرات بزدلي وملك يركبهم سلو زلو سلازي أبي أحمد أبقرن أفريقيا أبريل بوليتيكا تسعويتو كل جزء مسس عرينير تعوت الله ناي بوليتيكا كايدا يلن فينات ناي تقرايون تسعيري بخلو تسعيري تسعيري يلن تأنكو أما ساسالي زقبرتو نعو نيشتي قصناي عوت كم زري زقبرتو منك سير تراي بتكوينات يدوس لزقتهم بر سراويتنا أب موريناينا كم مجمري حقوق هاري متباهل مسبالة بشحات كم مارق تراينا رينا بتقراي لذي سراويتنا أبي ولا حنت خجبراي مخالن وتيدن إيرترا سلز نبرت عوت كم زهلوه أبو البريتوريا دما قبل التنتحيزو كم زغرب زقبرتو إيرترا نيرا now إيرترا مستقاري يزله تجارب سنة يمزلو فانو مسانة يزلو شان everybody is مز إيرترا يزلو سلزي أبتكر أفريقيا زيج حدا كفال تراينا نرزلنا أتكالاي كفال بزح سب لان كان يقول شركة بروز قناه زينا نرزلنا نايكر أفريقيا بوليتيكا من باب دماغ الداسي مهنياتو Sudan is very very important أبتي كرنا أفريقيا اختزارب كلها سلام تاي سودان أقداس صغو مغنياتو حدا كابتا أف سودان زي كازنا بركوينات إمارات نعبت زور زلا ساعة أب بينو كعوتو لسلا زي كل ني حميت تتقيم كال حيتا تتقيم درونات تتقيم نسودان أفريقيا إيرترا أم مخباب أب تراكس أوتلنا يغل زباليو قدامي تارجت ناي سودان دما حسبي يغتفل تزلكم ناي إمارات قدامي تارجت حسب ترايت حلمناتهم كند حسب استراتيجي كوا قداسن كبوم زغل يلن مغنياتو أب حنقولهم زلو جبتي نجبتي كبكي وامز دليو نجبتي كبكي واي إمارات سرعهم كله ترجمنا نجبتي لانك أنا باي ذا واي بيت فردس إيرمام يم جبتي سلازي نجبتي نبكاي دما قطر حدا زليكا حسبي نحسبنا مركب دما مسير ترى سمام سلازي قال لي ترى دما بحيل ولا حد خو قبريت غلنا اتونكو بحيل خو قبر وز خلو تزفتن وزن بري and this is exactly كما يجيرو باك فاير جيرو تكونتات كم زبر عنينا نرزلنا سلازي كلتا نقرات كريكم زيام سمعوا يحريكم اللسينا بتكونتات بقدماي منستر دكتور كامل إدريس نستمرحي لعلواي لأخ منقست السودان لوميا بساعتات مشيت أبدرش هاجر تقبلوا أسراريبو أتزته عم نفع كل التأوزن دنا جيش السودان نمعرف أبزكايت زول زعري كمون حبراوي أقداس النتاب زولو زوباون أهقراون معلتات زتكور نيرو بريزيدنت إيساس مرقز إيرترا أب قداي السودان نحدنتن كبرتن السودان زدقف متكلاوي صنعون زي الوطن كم زخونه بمنصار جيش السودان زلاقي فتح نخركب منقسي إيرترا زكالو كم زقبرن سعرتاتك أسأل مخاننا الرقاقيسو قدما منستر كامل إدريس بوغانو ملخت السلامن سناي منيتن عبد المنظر لو بايت السودانن لعلوي أزاز سراويتن جنرال عبد الفتاح البرهان ناب بريزيدنت إسياس أفوركي كمون سلامتان مسغانان ملا حزب السودان دحري مبصح أبزي حزب السودان نخبيت فتنة ساسقدد كوينات تقالي علو زلقوان بمرحنة منقستن حزبن إيرترا السرائي كاب كبرتات زمنشو تبع مرقسي زحبنن تاريخ خوني
ክብል ገሊጹ ኣብቲ ርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ኣምባሳደር ዒሳ ኣሕመድ ዒሳን ብወገን ሱዳን ድማ ሚኒስተር ጉዳያት ወፃኢን ኣህጉራዊ ምትሕጋዝን ኣምባሳደር መሐዲን ሳልም ኣሕመድ ሚኒስተር ዜና ባህልን ቱሪዝምን ካሊድ እስማዒል ኣሕመድ ከምኡውን ስለዚ እዚ እቲ ቪድዮታት ካብ ኤርትራ ካብ ኣስመራ ዝወፁ ዘሎ ቪድዮታት እዩ ምናልባት እዚ ኩነታት እዚ ብዙሕ ትርጉም ዘለዎ እዩ ተራ እዚ ንሪኦ ዘለና ኩነታት ጥራይ ኮንካ እንትሪኦ እዚ ብብዙሕ መንገዲ ክትርጉሞ ትኽእል ምዃኑ መጀመርያ እዚ ኩነታት እዚ ትዝክርዎ እተኮይንኩም ሕጂ እንታይ እዩ እዚ ንሪኦ ዘለና ብብዙሕ መንገዲ ዝትርጎም ነገር ኢና ንርኢ ዘለና ስለምንታይ እዩ ብብዙሕ ነገር ዝትርጎም ንብለ ዘለና ኣላያንስስ ኣር ቨሪ ኢምፖርታንት ኣብ ዘለናዮ ኤርትራ ናብ ዩኤን ትኽሰስ ኣላ ኣቢ ንዩኤን ናይ ቀርኒ ኣፍሪካ ረባሽት ሓይልያ ወይ እውን ፀገም ትፈጥር ዘላ ሓይልያ ኢሉ ይኸስ ኣሎ ኢና ንብል ዘለና ሶማልያ ኤርትራ ክንምንታይ ከም ዝሓገዘታ ትፈልጥ እያ ማሕበረሰብ ዓለም እውን ይፈልጥ እዩ ኣብዚ ዝሓለፈ ሶማልያ ሓያል ሃገር ንክትከውን ኤርትራ ትዝበልፅ ሓገዝ ዝገበረ እዩ ሱዳን ኣብቲ ዝኸፈ መድረክ ከላ መንግስቲ ናታ ብተደጋጋሚ ህዝቢ ናታ ብተደጋጋሚ ኤርትራ ትሕግዞ ከም ዘላ እዩ ዝነግር ዘሎ ማሕበረሰብ ዓለም እዝኑ ዓፅዩ ከሎ ዓይኑ ዓሚቱ ከሎ ክሪኦ ዝኽእል ኩነታት ኢና ንርኢ ዘለና ስለዚ ንኤርትራ ናይ ሕማቕ ነገር ናይ ሰላምን ርግኣትን ናይ ዞባ ትርብሽያ ዝብል ክሲ ናይ ዓቢ ከመይ ኢሉ ይዓኑ ከም ዘሎ ትሪእዎ ኣለኹም ሪል ታይም ፌል ዝገብር ዘሎ ኣብ ሪል ታይም እዚ ድማ እቲ ኤግዛክትሊ ኤርትራ ትፃወተላ ትገይም ኢንተሊጀንትሊ ትፃወተላ ኤርትራ ነቲ ገይም ክንብል ከለና እዚ እዩ ኤርትራ ኣብ ደ ሃይስት ሌቨል ትፃወተላ ትውፅኢት ድማ ንሪኦ ኣለና ስለዚ ኤርትራ ኣብቲ ከባቢቲ ናይ ሰላምን ርግኣትን ኣብነት ከም ዝኾነት ክትጠቅስ ተኮይና ጎረባብቲ ክምስክሩሎም ብኣፍካ ስለ ዝበልካ ይኮነ ኣብይ ኣሕመድ ኣብ ጉዳይ ናይ ሱዳን እንታይ ኢድ ከም ዘለዎ ከምቲ ዝድለይ ተገልፀን ኣብ ጉዳይ ናይ ሶማልያ ዓመት ምሉእ ተኸሲሱ ሕጂ ሕራይሉ ኣብ ባይታ ተመሊሱ ንስእሉ ሉላውነት ናይ ሶማልያ ንክደፍር ስለዚ ምስ ጅቡቲ ከም ዘሎ ኩነታት እውን ንሪኦ ኣለና ኣብ ደገ ባሕሪ ዝብል ንዓታቶም እውን ስጋት ዝፈጥር ስለ ዝኾነ ስለዚ ኣብቲ ዞባ ሽግር ዝፈጥር ዘሎ ሃገር ቀዳማይ ኢትዮጵያ ክኾን ከሎ መርሕነት ናይ ኣቢ ኣብ ዓዱ 2-3 ዓይነት ኩናት ዝገብር ዘሎ ናይ ጎረባብቲ ጥራይ ግደፎ ኤርትራ ውሽጣ ኩናት የብላ ፖለቲካዊ ገለመለ ዝብልዎ ኩሉ ግዜ ኣሎ ግን ኤርትራ ኣብ ውሽጣ ሰላምን ርግኣትን እዩ ዘለዋ ሳቶም መክሰሳ ኣርእስቲ ስእኑ ማለት ኣይኮነን ግን ብሓፈሻ ነቲ ዝርዮ ብወፃኢ ዓይነ ንዝርዮ ንኤርትራ ንክትከስስ ኣዝዩ ከቢድ እዩ ኣብዚ እዋን እዚ ምክንያት ኣይስኑን እዮም ኩሉ ግዜ ንኤርትራ ንኸሱ ግን ኤርትራ ኢዝ ዱዊንግ ኤቭሪቲንግ ነቲ ናቶም ኤክስኪውዝ ነቲ ናቶም ሓሶት ነቲ ናቶም ድራማ ንምእላይ ኩሉ ዝከኣላ ትገብራላ ውፅኢት ናይዚ ኩሉ ንሪኦ ዘለና ድማ ኢትስ ዋን ኦፍ really well played smartly played ብብልሒ ዝፅወት ዘሎ ፖለቲካዊ ፀወታ ኢና ንርኢ ዘለና እቲ ኩነታት ድማ ያ ኤርትራ ኣብዚ እዋን እዚ ኣብቲ ዞባቲ ምስ ኩላቶም ምስ ግብፂ ዝተኾነ ምስ ሱዳን እንተኾነ ዝርኦ ዘሎ ኩነታት ተሪኢኻዮ ያ ሱዳን ኣገዳሲ ሃገር እዩ ብርግፅ ምስ ተዳኸሙ እንዲዮም ናባና ድመፅ ኩሉ ግዜ እዚ ከም ኤርትራዊ የቆጣዕኒ ኣነ ሓቃሽ ንዓና ክገብሩልና ኣብ ዝኽእሉ ኩሉ ግዜ ኣንፃርና እዮም ዝኾኑ ኣብቲ ንሳቶም ዝረጋግሉ ኣንፃርና እዮም ዝኾኑ ግን ኣማራፂ ኸ የብልና ኣማራፂ ስለዘይብልና ኢና ሓደ ግዜ ነዚ ክንፃወት ንረብሓና ስለ ዝኾነ ንሱዳን ባዕልኹም ትፈልጡ እንተሪልካዮም ክወድቅዮም ትዘውድቖም ዘሎ ድማ ኣንተ በይለኩም ንዓና ከጥፍእ ዝደሊ ሓይሊ እውን ስለ ዝኾነ ሱዳን ምዕዋታ እንታይ ክትገብረልና ወይ እውን ብኸመይ ክትከፍለና ኣይኮነን ትሕቶ ፀላኢና ብኡ ዝመፅእ ይዓርበልና ኣሎ እቲ ፀላኢና ድማ ኣብኡ እንተተሳዒሩ ኣብ ኢትዮጵያ ዘለዎ ዕድል እውን ዝለዓለ ከይፈተነ ንምስዓር ዘሎ ተኽእሎ ላዕሊ እዩ ካልኣይ መንገዲ ሱዳን ንትግራይ ካቶፍ ንክገብር ኣብይ ኣሕመድ ነቲ ናይ ሱዳን ናይ አልቡርሃን ሓይሊ እንተዝስዕሮ ነይሩ ብፍላይ ምስ ተጋሩ ዘራኽብ ቦታት ማለት እዩ ምስ ኤርትራ ምስ ተጋሩ ዘራኽብ ንዑ ክዓፅዎ እዩ ዝደሊ ነይሩ ቀንዲ ሕልምናቱ ሳያ ነይራ እዚኣ ካ በርዒና እያ ስለዚ ብግምጣሉ ሻዕብያ ህወሓት ንኣቢ ክሓርሞ እንተደልዩ እቲ ስርሒት ናይ ኣሶሳ ዝበሃል ልክዕ ንክደግሞ ፀገም ዝበሃል የብሉን እዚ ርክብ እዚ ድማ ንኣቢ ኣፀቢቑ ደሰንብድ ዳኣምበር ዘሐጉስ ኩነታት ከም ዘይኮነ ንርኢ ኣለና ስለዚ ኣብ መወዳእታ ኤርትራ እቲ ትገብሮ ዘላ ፀወታ ንእዋኑ ዝምጥን ኣገዳሲ እዋናዊ ኩነታት ኢና ንርኢ ዘለና ሕጂ እዚ እቲ ኩሉ እቲ ፖለቲካዊ ፀወታ ኢና ንርኢ ዘለና ናብቲ ወተሃደራዊ ኩነታት ካብ ገፅና ክንሰግር ኢና ሕጂ ወተሃደራዊ ኩነታት Eritrea's army isn't marching, it's whispering. No tanks, no airstrikes, just silent fingerprints on Ethiopia's burning north. From Waldea to the Red Sea, the war may already be underway. Only this time, it's being fought in the shadows. Guns are firing in Amhara, the whispers are rising in Addis, and the smoke is drifting all the way to Asmara.
Ethiopia says Eritrea isn't just watching, it's funding, arming, and fighting on Ethiopian soil. So the question shaking the horn tonight, is Eritrea waging war, just not at home? كم نريد زلنا إثيوبياويان almost نتي كوينات إرترا أتياتولا زول propaganda ناتهم بزسف ملك يزدف زلو نعو كم زبلهم زلو كنا تادما حدا كابتي فانوس قبرو زلو معباليو ጎንደር ከወሎና ከሸዋም የፋኖች መልእክት ለመላው ኢትዮጵያውያን እየደረሰ ነው። በአማራ ክልል የሚካሄደው የሉና ተጋድሎ ተጠናክሮ በቀጠለበት በዚህ ሰሞን ላይ ትልልቅ ድሎች የፋኖ ኃይሎች እያስመዘገቡ ይገኛሉ። ኮንን ከተማ ያዙ፣ ጋሸናም እንደዚሁ በቁጥጥር ስር መግባቷ እየተነገረ ነው። ሌሎች አካባቢዎችም እንደዚሁ ነገ ከነገ ወዲያ እዝን ሪዮ ዘለና እቲ ጋሸና ዝበሃል ፋኖ ነቲ ጋሸና ኣው ሒዙላ ኣብ ዘሎ ኩነታት ኢና ንርኢ ዘለና እቲ ጋሸና ዝበሃል ግንባር ድማ ከምቲ ወትሩ ንሪዮ ብዙሓት ኪላታት ናይ ኣምሓራ ይኹኑ ናይ ኩሉ ዓለም ዝዛረበሉ ዘሎ ኣርእስቲ እዩ ቢካዝ at the end of the day ባዕላቶም ኢትዮጵያውያን እንዳ ትበልጣለች ጀነራላት ናይ ኣብ ቀደም ዝዛረብዎ ጋሸና ከመቀሌ ትበልጣለች ባጫ ደበሌ ነው አይደል ሲፎክር የነበረው ለወያኔ ጋሸና ከመቀሌ ትበልጣለች እና ጋሸና ቁልፍ ስትራቴጂካዊ ቦታ ነው። ጋሸና መያዝ በአጠቃላይ ኢትዮጵያ ውስጥ ላለው ወታደራዊ የበላይነት ሚዛን እንት ማስጠበቂያ ቦታ ነው የሚል እንትን ያለው እንግዲህ እዚ ኣብ ግዜ ኩናት ናይ ኣምሓራ ዝነበረ ኣብ ኩናት ናይ ትግራይ ዝነበረ ባጫ ደበሌ ዝተዛረበ እዩ ብዛዕባ እቲ ስትራቴጂካዊ ኣገዳስነት ናይቲ ጋሸና ዝበሃል ዘሎ ቦታ ማለት እዩ እዚ ከዓ ባዕሉ ዝተዛረበ ምዃኑ ደጋጊምና ምስትውዓሉ ስለምታይ ካብ መቐለ ንህወሓት ኣብቲ ዋንቲ ካብ መቐለ ንላዕሊ ጋሸና እያ ተገድሶም ምክንያቱ ንኢትዮጵያ ብኩሉ መንገዲ ንክቋፅርዋ ንክበታትኽዋን ስለዝሕግዞም ኩናት ድማ ኣዝዩ ከቢድ ዝኸውን እናበለ ይዛረብ ስለዚ ነታ ልክዕ ከምኣ ዝበልዋ ንኢትዮጵያ ክንዲ ምንታይ ከም ከቢዱ ዝፈልጥ ፀላኢ ከም ዘለዎም ዝርድኦም ዘሎ ብፍላይ ኣብይ ኣሕመድ ሕጂ ነዚ ጋሸና ንምምላስ ብዙሕ ሰራዊት ተንቀሳቀስ ከም ዘሎ እዩ ዝንገር ዘሎ ድሓን እቲ ዕላማ እንታይ ምዃኑ ክንርኢና ኣብዚ ባዕሎም ዝብልዎ ዘሎ ስምዑ ያየነውም ከሆነ ከባህር ዳር ጦር ወደዛ እያስገባ ይገኛል። አሁን የምንመለከተው ቪዲዮ ከባህር ዳር የተላከልን ነው። እንደምታየው በጣም ከፍተኛ ወታደራዊ ካሚዮኖች መሳሪያዎችን የጫኑ ሬሽን የጫኑ ሰራዊት የጫኑ ከባህር ዳር በጎንደር መስመር ወደ ወሎ እያመሩ እንዳለ ነው የሰማነው። ምናልባት መንገድ ላይ የመቆረጥ እድል ወይም ደግሞ አደጋ ይገጥማቸዋል ተብሎ ነው የሚጠበቀው። ይሄ መረጃ የደረሳቸው የፋኖ ኃይሎች እንግዲህ ስራቸውን እየሰሩ እንደሚገኙ ይጠበቃል። ግን ከመኮድ ካምፕ ከፍተኛ እንታይም ዝብሉ ዘለው ኣብይ ኣሕመድ ካብ ባህር ዳር ይኹን ካብ ካልእ እቲ ዘሎ ቦታታት ናቱ ወታደራዊ ዓብይ ወታደራዊ ምንቅስቃስ ነዛ ከተማ እዚኣ ንምምላስ ይፅዕር ከም ዘሎ እዮም ዝነግሩ ዘለው እዚ ከዓ ከም ርዱእ ጌርካ ኢኻ ትወስዶ ምክንያቱ ልዑል ስትራቴጂካዊ ኣገዳስነት ዘለዎ ቦታ ከሲሩ እንተሎ ሓይሊ እንተለዎ ኮይኑ መጀመርያ ነዚ ከማልስ ክፍትን ነዚ ከማልስ ዘይክእል እንተኮይኑ ድማ ኢትስ obviously clear ዝንጹር ነገር የኣብይ ኣሕመድ has no power حيل يبلون ميليتاري وتهدروا عقمناتو رموسي مالتي مغنياتو بينات كل جزء استراتيجيكا بوتان تحريس كاترايو زقصل ويون نويح زغيب لعلو كل دما نستراتيجيكا بوتايو تزعبي مسوات زغفت سلامتاي نعون تحريس كان سلاي تبوتكو سلازلغا ስለዚህ ነዚ ከማል ዘይክል እንተኮይኑ ኣብይ ኣሕመድ ዓቅሚ ከም ዘይብሉ ንዓለም ዘፍልጥ ኩነታት እዩ ብግምጣሉ ገለገለ ሰብ እንታይ መረዳእታ ኣሎ እቲ ፋኖ ዝበሃልቲ ተመሊሱ ዝመጽእ ከምዚ ካብ አዲስ ካብ ክልል ኣምሓራ ካብ ጎጃም ድዩ ካብ ወሎ ድዩ ካብ ጎንደር ድዩ ካብ ካልእ ተበጊሱ ተኣኪቡ ንኣዲስ ኣበባ መጽዩ ንኣቢ ዝኣልዮ ዓይነት ኣተሓሳስባ እዩ ዘሎ እቶም መራሕቲ ናይ ፋኖ ግን እንታይ ይብሉ ኣለዉ ኣብዚ ስምዑ it's just crazy ምክንያቱ ቅድሚ ዝተወሰነ ግዜ ዓመትን ፈራሃን ኣምሓሩ ከምዚ ኢሎም ኣብ ጎደናታት ክዛረቡ ከለዉ ይላገጹሎም ነይሮም እዮም እዚ ዝክርዎ ተኮይንኩም እዚ ዘረባ እየመጡ ነው ዝበሃሉ ዘለው ፋኖ እዮም ነይሮም ይመጽዮም ዘለው ናበሉ ኣብቲ ናይ ማራቶን ናይቲ ከተማ ዝበሃል ቅድሚ ዓመት ቅድሚ 2 ዓመት ከምዚ ኢሎም ዝዝምሩሎም ዝነበሩ እዩ ኣብቲ ግዜ እቲ ዓቕሚ ይረኸቡን ወል ህዝቢ ክሳዕ ክንዲዚ ድሕሪኻ ራሊ ክገብር ምሳኻ ከይተፈቲኑ ይድግፈካ እንተሎ ምዕዋትካ ይተርፍን እዩ
اتعود دما هذا زي تقرمتني يسمعوا بزي የኢትዮጵያ ህልውና የተከበረው አርበኞቹ ጣሊያንን ያሸነፉት እኮ እነ ራስ አበበ አረጋይ በሸዋ ተራሮች እነ በላይ ዘለቀ በሶማ በለምጨን በሌላው የጎጃም አካባቢ ራስ አሞራው ውብነህ በወልቃይትና በጎንደር ጀነራል ኃይሉ ከበደ በወሎ ተራሮች ተዋግተው ነው አዲስ አበባ ላይ እኮ አይደለም ውጊያ የሚደረገው አይደል የሆነች ቦለት ለኩሶ ለድግስ አይደለም የምትሄደው የ4 ኪሎ መንበረ ስልጣን የምትነቀንቀው የምታሸንፈው እዚህ ነው የምታሸንፈው ዘበኛውን ሰራዊቱን በመምታት ነው እንደዛ ሊያሸማቅቁ በሚሞክሩ ሰዎች እንዳትሸወኑ የደርግ ጦርነት በከፍተኛ ደረጃ ሽፍት ያደረገው ሽሬ ላይ 604ኛ ኮር የሚባለው ሰራዊት ሲደመሰስ ነው ታውት ያን ሩቅ አንሄድም ጀሲ የሰፈረ የብልጽግና ካድሬ የተጨነቀው እኮ ግዳን ሙጃ ያለው ሰራዊት ሲመታ ነው ኤግዛክትሊ ጂት ሰምዖ ዘለዎም እዚ ቲ ስትራቴጂው ሳክት ከም ዘይኮኑ ዚኦም ሰባት ዚኣቶም ንሪኦም ኣለና እንታይ ዝብሎም ዘሎ ንኣብይ ኣሕመድ 4 ኪሎ ኸድና ተዋጊና ምውዳቕ ኣየድልየናን ኢሉ ኩሉ እቲ ታሪክ ናይ ኢትዮጵያ እንተሪኻዮ ኩናት ኣብ ኣዲስ ኣበባ ኣይኮነ ዝካየድ ኢሉ ኣዲስ ኣበባ ዘሎ ስርዓት መዓስ ይሃድም ክትፈልጥ ኣለካ ኣብዚ ንሕና ዘለናዮ ቦታ እንተስዒርናዮ ሰራዊት ናቱ ይብላሉ እቲ ስትራቴጂ ሰራዊት ኣበይ ኩናት ናይ እሳቶም ጃ ቃሊሎም እዮም ዝነግርዎ ዘሎ እቲ ደርጊ ክወድቕ ከሎ ናይ መወደዳ ናብ ኣዲስ ኣበባ ዝተኻየደ ኩናት እቲ ዝበርተ ኣብቲ ሽረ ዝነበረ ግንባር ርሱ ምስ ፈረሰ እዩ እቲ ናይ ኢትዮጵያ ናይ ምክልኻል ዓቕሚ እናተዳኸመ ከይዱ እዮም ዝብሉ ዘለዉ እዚ እጂ እቲ ኦቨር ሲምፕሊፋይድ ህዝቦም ኣምሓራ ስለ ዝኾነ ጅግንነት ናይ ኣምሓራ ከተንፀባርቕ ኣለካ ገለ ከምታ ትገብር ስለ ዘለካ ንቡር እዚ ደርጊ ክወድቕ ዝኻለ ኤርትራ ስለ ዘዳኸመቶ እዩ ፒሪየድ ካልእ ወላ እውን እቲ ኩናት እቲ ግንባር ናይ ሽረ ሻዕብያ መፅኦም ሓጊዞም ህወሓት ኣይከኣልዎን ነይሩ እዚ ዲስ ፋክት ብታሪክ እዩ ስለዚ እንታይ እዮም ዝብሉ ዘለዉ እዚ ኩናት ኣብ ኣምሓራ ዝካየድ ዘሎ ንኣዲስ ኣበባ እናተዋጋእኻ ምኻድ ከድሊ ይኮነን ሰራዊት ናይ ኣቢ ኣብ ውሽጢ ኣምሓራ እንድሕር ተሳዒሩ ንኣዲስ ኣበባ ምኻድ ከይተታኮስካ ተኣትወ ነገር ይከውን maybe it's different this time ኣነ ዝመስለኒ ምክንያቱ ኢትዮጵያ ዝበሃል ዝተመቐለ ሃገር ስለ ዝኾነ ተኦሮሞ ንስልጣኑ ንረብሑ ክዋጋእ ስለ ዝኽእል ምናልባት ናቱ ኩነታት ንርኢ ንኸውን ናተይ ገምጋም እዩ ባት ካብቲ ዝነበረ ዝሓመቐ ሰራዊት ከም ዘለዎ ኢና ንርኢ ዘለና ፋኖ ክንዲዚ ከጠላቅዮ እንድሕር ክኢሉ ሰራዊት ናይ ኣቢ I think it's pretty much obvious ኣብዚ ደረጃ እዚ ዝኾነ ነገር ክገብሩ ይክእሉን እዮም ስለዚ ፋኖ ፀብለልትነት የርእሎ ንሳቶም ድማ ኩሉ ሓይሎም ኤርትራ ከም እትገብረና ዘላ ይብሉ ኣለዉ እቶም ሊቃውንቲ ናይ ኩናት ዝበልዎም ድማ ዝህብዎም ዘሎ ምክሪ ስምዕዎ ደብረጽዮን የሚመራው ኃይልና ኢትዮጵያ ውስጥ ያሉት ተቃዋሚ ኃይሎች እንደ ፋኖ ምናምን የመሰሉት አንድ ላይ ሆነው ተለቅ ያለ ሀገርን የማተራመስ ስትራቴጂ ይዘው መንቀሳቀስ ጀመሩ። ይህ ሁኔታ ዝም ብለን ካየነው መጀመሪያ የሚጎዳው የትግራይ ህዝብ ነው። የትግራይን ህዝብ የሚኮረኩር አጀንዳ ያነሱና ምዕራብ ትግራይ እንድናስመልስ ከኢሳያስ ጋር እንስማማለን። ህዝብ ለህዝብ ይገናኝ ምን ችግር አለበት? ደግነቱ የትግራይ ህዝብ ይህን በደንብ ብሓፈሻ እዚ እቲ ከትሕኖ ኢሉ ዝተሓሰበሉ ሰብ እዩ ወላ ሓንቲ ድግስ ክነግሮም ዝኽእል እምበር ኣብዚያ ደረጃ እዚኣ ዝኾነ ይኹን ክሕግዘሉ ወይ እውን ክጠቕመሉ ዝኽእል ኩነታት የለን። ስለዚ ኩሉ እዚ ንሪኦ ዘለና እዚ ኣብ ወልድያ ተኻይዱ ዘሎ መጥቃዕቲ ናይ ፋኖ ብቆፂሉ ድማ ክሳብ ገሸና በፂሑ ዘሎ ኩነታት ክንርኢ ከለና እቲ ዓውደ ኩናት ከም እትሪእዎ ዘለኹም እቲ ክልል ናይ ኢትዮጵያ እዚ እንዲ ድመስል ዘሎ ኣብዚ ተመሊስካ ክትሪኦ ከለካ እቲ ናይ ሰሜን ክልላት ማለት እዩ ኣምሓራን ትግራይን ብሓደ ንክሰርሕ ዝቐለለ ዕድል እዩ ዘለዎ ዝሓሸ ዕድል እዩ ዘለዎ ክልቲኦም ሳቶም ኣብ ማሓትሕዶም ዘለዎም ፀገም ወላ ኤርትራ ረይዎ ኤርትራ ትግራይ ኣምሓራ ኢና ንብል ዘለና ምዕራብ ትግራይ ከም ዘለዎ እቲ ካርታ ብኦሪጂናል ተሳኢሉ ከሎ ማለት እዩ ከምዚ ስለ ዝነበረ ስለዚ እቲ ናይ ሰሜን ሓይሊ ተመላላኢ ሓይሊ ምዃኑ በዚኻ ትርኢ ኣምሓራ ምስ ትግራይ እንተተባይሱ ተዲኹም ኣለኹም ኣብይ ኣሕመድ ሚስ ካልኩሌሽን ዘግበሮ እዩ እታ ካርታ ትርእይዋ ኣለኹም ትግራይ ምስ ኤርትራ ምስ ኣምሓራን ተባይሱ እንተሎ ተዲኹም ኣለኹም ንኣምሓራን ንኤርትራን ተጠቂሙ ድማ ንትግራይ ሓሪምዋ እንተሎ ሽዑ እንታይ ዝገብር ዘሎ ናይ ትግራይን ናይ ኤርትራን ሽግር ከይፈትሐ ንሳቶም ንሓትሕዶም ደም ተፀይቆም እዮም ንሓትሕዶም ክባልዕሎ እዮም ኢሉ ንኣምሓራ በይኑ ንፋኖ በይኑ ተዳቅቕ ይመደቡ ነይሩ
استراتيجي ناتو شعو تግራይ تهاريمي قصيلي زلو نعم حرا دما بينو رخيبه كداخمه دحريو انت دلي بعفار تدلي دما نتنا حرا ترفه ماريخه حيزه كم دما كاب تግራይ زغبرو يبلوم نخلهم رغاغيزه نابي ኤርትራ كخيد ازياتا سمارت ዝኾነት በላሕ ርእሲ ዘላቶ ኮይኑ ዝስምዖ ትንዑዝ ሕግዝ ዝነበረ ኩሉ ግን አጀንዳ ነይሩ ሻዕብያ ጽቡቅ ጌሩ አንቢቦ ነይሩ ስንታይ ይደልሎ ንሳቶም ግን ሽድሽተ ስጉምትን ቅድሚት ሓሊፎም ይሓስብሎ ንሱ ነቲ ንሳቶም ዝደልይዎ ስትራቴጂካዊ ዕላማ ክፍርሞም ከም ዝኽእል ግን ገምጋምና ሻዕብያ እንታይ እዩ ንሱ እቲ ዝደልዮ ዘሎን ተረኺቡ ክቕፅል ከም ዘይክእል ፈልጡ እዩ ምክንያቱ ክጅምር ከሎ ሰራዊታ ኣጠላቂዩ ዝጅምር ዘሎ ኣፅዋራቱ ኣረኪቡ ዝጅምር ዘሎ ኩሉ ነገር ኣፍሪሲ ዝጅምር ዘሎ ስለዚ ንዑ ሃኒፁ ከም ብሓድሽ ሓያል ንክኸውን ግዜ ክወስደሉ ምዃኑን ምስቲ ዕሸላዊ ኣካይዳ ናቱ ተብተብ ናቱ ድማ ይርይዎ ስለ ዘሎ መሓውራት ናይቲ ሃገር ድማ የፍርስ ስለ ዘሎ እንታይ ከም ዝኸውን ፈሊጦም ኣለዉ ስለዚ ወርኤቨር ንዑ መይንተይ ምግባር ኣብ ስልጣን ንዓና እቲ ዝቐለለ ሪስክ ንሱ ክኸውን ዝኽእል ኢሎም ካልኩሌት ካልእ ድማ ንዑ ስለ ዝሕግዙ ዘለዉ ኣብቲ ዞባ ዘሎ ፀገም ደምጉ ክመፅእ ዝኽእል ንሱ ክፈጥሮ ዝኽእል ፅልዋ እናበሉ ልክዕ በላ ገይሮም ኣብታ ንሳቶም ዝገበርዎ ታኼላ ኣትዩ ካብ ታኼላ ናብ ታኼላ እናሰገረ ሕጂ ድማ ከይተዋግዎ ባዕሉ ክዓኑ ከም ዝኽእል ኣብ ዝኽእለሉ ደረጃ ወዲቖም ኣለዉ እዚ ስማርት ጌም ይበሃል ሻዕብያ ድማ ናይ ብሓቂ ሓያል ብልሒ ከም ዘለዎ ደጊምና ደጋጊምና ይበርሃልና ኣሎ ንሳቶም ድበልዎ ይበሉ እቲ ኩነታት ግን ነዚ ይመስል ሕጂ ቁርብ ትለይ ኣብቲ ናይ ዓለም ስግሪልና ኩነታት ክንሪና ድሕሪ ናብቲ ናይ ዞባና ክምለስ ኢና The Nobel Peace Prize has been awarded to Venezuelan opposition leader Maria Corina Machado for promoting democratic rights in her country. The committee called her a unifying figure in a political opposition that was once deeply divided. Machado was praised for trying to loosen the authoritarian government's rigid hold on power. She entered politics in 2002 as the founder of the vote monitoring group Somate. Machado was one of hundreds of candidates nominated for the award. መቸም ንሰምዖ ዘለና ናይ ዓለምና ዝዓበየ ድራማ ምዃኑ ኢና ንሰምዕ ዘለና መን እያ እዚኣ ትዕወት ዘላ ኖቤል ፕራይስ መጀመርያ ዶናልድ ትራምፕ ኣብዚኣ መዓልቲ እዚኣ ጥንቃቐ ከድልየና ኒኩለር ከይትኩስ ናብ ኖርዌይ ዘለኹም ብፍላይ ምክንያቱ ነዛ ናይ ኖቤል ፕራይስ ከም ሕሱም እዩ ዝምነያ ነይሩ ለንቀነ ናይቲ ጉዳይ ናይ ቃዛ ድማ ሰላም ዝገበረ ምናልባት ናብቲ ናይ ኖቤል ሽልማት ክትሕግዘኒ ትኽእል እያ ካብ ዝብል ምዃኑ ብዙሓት ይግምቱ እዮም Anyway, እስከ ደሓን ንስማዕ እዮም እንታይ ተረቋሒ ናቶም ነይሩ ዝስምዑ እስከ Peace Prize for 2025 goes to a brave and committed champion of peace, to a woman who keeps the flame of democracy burning amidst a growing darkness. The Norwegian Nobel Committee has decided to award the Nobel Peace Prize for 2025 to Maria Corina Machado. She is receiving the Nobel Peace Prize. ከም ትሪእዎ ዘለኹም ነዛ ማርያ ትበሃል ናይ ቬነዙዌላ ተቃዋሚት እያ ኦፖዚሽን እያ ኣብ ቬነዙዌላ ረጂም ቸንጅ ኣብ ዝፅዕሩሉ ዘለዉ ናይታ ተቃዋሚት ሓይሊ ኖቤል ፕራይስ ይሽልሙ ኣለዉ ዘገርም ግን ኣካለ ግዜ ከም ድሌቶም ምኾነ ነይሩ እዚ ኩነታት እዚ ግን ኣብዚ ስምዑ እንታይ ክበሃል ቅኒ ኣሎ I heard Egypt's president has told the U.S. president that he deserves the Nobel Peace Prize for his work on securing a peace deal for Gaza. The U.S. president has publicly campaigned for the award, claiming to have settled several, I think 7 conflicts around the world. The winner will be announced on Friday in Norway. Donald Trump has long coveted the Nobel Peace Prize. Donald Trump has unendable wars have ended 7 unendable wars. Everyone says that I should get the Nobel Peace Prize for each one. ወይ ፀገም ረኺብና ኣቶም ሰባት ከምዚ ሕፍረት ዘይብሉ ፍጥረት ኣብ ዓለም የሉዶ ናይ ብሓቂ ኣብ ዓለም ሲ ሓደ ዓይነት ምርቃ ክህሉ ኣሎ ትራምፕ ይግበርካ ምክንያቱ ብፍፁም ጣጣ ዘይብሉ ፍጥረት ከምዚ ኣይረኣኹና ነ ሃብታማት ኣለዎ ኣብ ዓለም ቢልዮነራት ርኢና ማልቲ ቢልዮነራት ርኢና ቴክኖሎጂስስ ርኢና I don't know ኩሉ ዓይነት እንዲያ ዘሎ ብዓለም ከም ዶናልድ ትራምፕ ፍፁም ጣጣ ማዕንዱ ሰብ የለን ኩሎም ሰባት ሲ ኣነ ክዕወት ከም ዘለኒ እዮም ዝነግሩ ይብል ሓሳዊ ንስኻ ክትዕወት ይብልካኒ ዝብል ካልእ ሰብ ብቐዳማይ ኣብዚ ሊስታ እስክታ ሊስታና ትስምዕዋ እዚ ሰብ እዚ ኣነ በቃ ንዓና ንከስዕ ኢሉ ዝተፈጠረ ኢሎም ኮሜድያንስ But his claims are contested, with critics saying he does not deserve the prestigious award. The Nobel Peace Prize was based on the will of Swedish industrialist Alfred Nobel. Each year, the Norwegian Nobel Committee reviews nominations to humanity.
So first, let's look at Trump's peace record. He claims he's stopped 7 wars across Asia, Africa and the Middle East. But many analysts have challenged that narrative. Some agreements were historic, but other disputes weren't full-scale wars. Some haven't stopped at all. And his role in others remains disputed. The peace he promised elsewhere is still a work in progress. Friends and foes alike have said his year of awarding is ludicrous. But what about the other key policies at AIG to the king? It holds. بحبشة انتينا نرد لنا دونالد ترامب نزا نجر زيان تدهيبكم نيكت فعكم يعني راتا قداي كاب كتشحن شدشتن جميري دمايو كاب كتشحن عسرت شدشتن مستعوتي دلي وانا زا نوبل برايس سلامنتاي كل نسو كل هوتو ابز حلفه 10 عمد ويك 15 عمد وددر دونالد ترامب مس اوباما يوددر ناتو سلازو اوباما مجمريا مسمسه ابحده توارح نوبل بيس برايس يبوم نيرم ስለዚህ ንሱ ድማ መጀመርያ ምስ ወፃ ክትቡን ኣለኩም ነይሩ ኣይሃብዎን ን4 ዓመት ለሚንዎም ኣይሃብዎን ሕጂ ድማ ከምታ ኣብ ካልኣይ ተርምናተይ ቀልጢፎም ክቡን ኣለዎም ኢሉ በቃ ሰላም ዝገበርኩም ኢትዮጵያ ምስ ግብፂ ኩናት ተጠወቢለዮ ፓኪስታን ምስ ህንዲ ተጠወቢለዮ በቀዳማይ ድማ ናይ አርሜኒያ ምስ አዘርባይጃን ተጠወቢለዮ ክብልሲ ኣይፈልጠኒ ተናገራት አዘርባይጃን ምስ አልባንያ ተባስ ተጠዋቢለ ይሉ ተዛሪቡ ምክንያቱ he doesn't even know አሽማቱን አይፈልጦኒ ናይ ዲአርሲ ምስ ሩዋንዳ ተጠዋቢለ ኮምና በለ ሊስታዩ ዘናውሕ ማለት እዩ ከም ንሪዮ ዘለና ዶናልድ ትራምፕ እዛ ብልጫ እዚያ ኣይተዋሃበቶን አሚን ርግፀኛ ኮይነ ዝዛረብ አን ርግፀኛ እኮ ክትኮን ይትኽእል ኣብዚያ ሰዓት እያ በጃ ከይትፅሓፍ ዶናልድ ትራምፕ በጃ ከና ዓመታ ክንባካይና ወላና ዓመታ ክንትረኽባ ክንገብርና ይብልዎ ኣለዉ ምክንያቱ እዚ ሰብ እዚ ነዛ ብልጫ እዚያ ይደልያ ነይሩ እዩ ነዛ ብልጫ እዚያ ተደይረኺቡ ድማ ክሕነቕ ምዃኑ ዝነግረና ነይሩ ንመን ከሂቦማ ንመለስ እስከ መን እያ ተዋሂባታ ዘላ ነዛ ብልጫ እዚያ ናይ ብሓቂ ናይ ኖቤል ፕራይዝ ዝበሃል ትርጉም ዘይብሉ ምዃኑ መጀመርያ ኖቤል ፒስ ፕራይዝ ወሲዱ ዘሎ መራሒ ኣብ ቀርኒ ኣፍሪቃ መን እዩ ትፈልጡ ዶ ኣብይ ኣሕመድ ዓሊ እዩ ሽሙ ኣብ ነዛ ኩሉ ሃገር ዘቃፅል ዘሎ ናይ ትግራይ ኩናት ገይሩ 600,000 ሰብ ቀቲሉ እናተባሃለ ከሎ ኖቤል ፒስ ፕራይዝ ክሳብ ሕጂ ከም ዝወሰደ እዩ ዝቁፀር ኣብ ኣምሓራ ዝገብሮ ዘሎ ኣብ ኦሮሚያ ዝገብሮ ዘሎ ኩሉ እቲ ዝገብሮ ዘሎ ተሪኻ ናይ ኖቤል ፕራይዝ ተሰለመ ሓደ ንስ እዩ ክንምንታይ ትርጉም ዘይብሉ ምዃኑ ቀፂልካ እዛ ሕጂ ሂቦማ ዘሎ ማርያ ትበሃል ዘላኸ እንታይ ንክትገብር ኣብ ከመይ መድረኽ እዮም ዝብዋ ዘለዉ እዚ ሕጂ ምዛ ተሓሒዝና ክንሪኦ ኣለና Tensions are simmering across the Caribbean as U.S. strikes on alleged drug boats spark outrage and fear of a wider conflict. A Senate effort to limit President Donald Trump's power to order such attacks has failed, leaving him free to continue the controversial campaign. Colombia, on the other hand, says one of the bombed vessels may have... Sometimes Donald Trump ni Venezuela ንክሓርም ወተሃደራዊ ዓቕምናቱ ኒኮላ ማዱሮ ንምህራም ዓበይቲ መራኸብ ኩናትን ወተሃደራትን ኣብ ዝቕርበሉ ዘሎ ግዜ ነታ ተቃዋሚት ናይዚ መራሒ እዚ ዝኾነት ንዓዓዮም ኖቤል ፕራይዝ ዝሽልምዋ ዘለዉ ዳርጋ ኣብ ኖቤል ፕራይዝ መብዛሕትኡ ሰብ ተስፋ ከም ዝቆርፅ ዝገበረ ኩነታት ኢና ንርኢ ዘለና እዩ ዝበሃል ስለምንታይ ረጂም ቼንጅ ኣዚዝካ ስርዓት ክትቅይር ሃገር ብእገዳን ብዕፅዋን እናጨፍጨፍካ ከለኻ ነቲ ተቃዋሚ ኣካል ድማ ኖቤል ፕራይዝ ክትቦ ከለኻ I mean this is very clear እንታይ ምዃኑ እቲ ኣጀንዳ ንጹር እዩ ስለዚ ንሪኦ ዘለና ኩነታት ናይ ብሓቂ ዘገርም ኩነታት ኢና ንርኢ ዘለና እቲ ዘሎ ኩነታት ድማ ብቕልል ዝበለ ክትሪኦ ከለኻ ስርዓት ክቕይሩ እሞ ዓለም ኣብ ጎኖም ንክኸውን ድማ ነቲ ዝመፅእ ዘሎ ተቃዋሚ ኖቤል ፕራይዝ ንክህብዎ እውን ፀገም የብሎምን እዚ ድማ ብተደጋጋሚ ንሪኦ እዩ ነቲ ኢስታብሊሽመንት ናይ ኢምፔሪያል ኣምቢሽንስ ናይ ኣሜሪካ ናይ ግበታን ዓብለል ገብት ኣጀንዳ ዘሳልጡ ዘበሉ ኩላቶም ንዓታቶም እቲ ኖቤል ፕራይዝ ዝወሃብ መብዛሕቲ ግዜ ብትክክል ኣብ ጉዳይ ናይ ቀዛ እዚ ኩሉ ተቐቲሉ ዘሎ ጋዜጠኛ እዚ ኩሉ ንሰላም ዝፃዓረ ኣይሕሰብኒ ከማ ኣይሓስብዎን እዮም ንሱ ስለዚ ናይ ብሓቂ ናይ ዶናልድ ትራምፕ ብዛዕባ ኣብዚ ኩነታት ብፍላይ ምስ ቬኔዙዌላ ዝተሓሓዝ ክቡ ከለዉ ሲ ናይ ብሓቂ ዘተሓሳስብ ምዃኑ እዩ ገለ ምስ ቀዛ ዝተሓሓዝ ኩነታት ክትገብሮ ኢኻ ትኽእል ወይ ምስ ሱዳን ዝተሓሓዝ ዓብይ ስቃይ ዝፍፀመሉ ዘሎ ቦታታት ኣብኡ ጅግንነት ዝፍፅሙ ዘለዉ ሰብኣውነት ዝፍፅሙ ዘለዉ ንሰላም ዝፅዕሩ ዘለዉ ሪል ሰላም ንኸምፅኡ ዝፅዕሩ ዘለዉ ዳ ትገብር እምበር ረጂም ቼንጅ ንክትገብር ኣብ ትፍትነሉ ዘለኻ ነቲ ረጂም ንክትቅይር እሞ ተዳልዩ ዘሎ ስልጣን ንክሕዝ ዝደሊ ዘሎ ሰብ ንእስራኤል ድማ ሙሉእ ብሙሉእ መጋበርያ ክኸውን ደሊ እየ ዝበለት ጓል ሰበይቲ ማለት እዩ ንዓዓ ኖቤል ፕራይዝ ክትብ ከለኻ እቲ ኖቤል ፕራይዝ ዝበሃል ንባዕሉ ትርጉም ከም ዘይብሉ ብዙሓት ሰባት ክፅሕፉ ጀሚሮም ኣለዉ ኣብ ቀደም እዮም ከምኡ ዝብሉ ሕጂ ግን ከም ውዱእ ገይሮም እዮም ዝወስድዎ ዘለዉ ምናልባት ንዶናልድ ትራምፕ ብቐረባ ዝፈልጥዎ ዝበልዎ እስከ ንስማዕ በዚ Trump wants a Nobel Peace Prize, by the way, for the
planned ethnic cleansing so that they could profit on the land and turn it into a beach town. So let me say this. This is our never again, okay? This is a Holocaust. A Holocaust just happened. A real Holocaust just happened. And we will never forget this. You need to tell your children what happened in Gaza. You need to tell them exactly who did it, exactly whose families were involved in this. And when you hear in the future somebody tell you, like, we're going to Gaza Beach for a vacation, you need to look at them like they are the absolute vermin of our society, because they are. They are. Their children will be cursed, okay? Candace Owens መቸም ንዶናልድ ትራምፕ ደጊፋ ኣብ ኩርሲ ዘደየቦተያ ግን ከምዚ ሎሚ ተፀይናቶ ወይ እውን ብዙሓት ኣሜሪካውያን መንእሰያት ተፀይኖሞ እዮም ዶናልድ ትራምፕ ናይ ብሓቂ ተስፋ ዘይብሉ መራሒ መጋበርያ ናይ እስራኤል ዝኾነ ብፍላይ እቲ ናይ ቃዛ ኩናት ኣብ ቃዛ ዝተገበረ ህልቂት ወይ እውን ጭፍጨፋ ንብዙሓት ኣሜሪካውያን ንኣሽቱ ኣብ ናይዚያ ዕድመ ትሕትያ ዘለው ጀንዚ ዝበሃል ብፍፁም ዓብይ ስምብራት ገዲፉ ክንብል ንኽእል ኢና ስለዚ ዶናልድ ትራምፕ ኖቤል ፒስ ፕራይስ ብኸመይ መንገዲ ክወሃብ ኣብ ልዕሊ ቃዛ ንዝግበር ዘሎ ብምሉእ ናቱ መርሕነት ዘተባብዕ ዘሎ ዝጭፍጭፍ ዘሎ ንሕጂ ድማ ጓዕፂፁ ኢዶም ዓፂፉ ብዘይ ዝኾነ ይኹን መሰል ንክውድኦ ዝግበር ዘሎ ኩነታት ንዑ ወዲኤ ኢልካ ኖቤል ፕራይስ ሃቡን ኢልካ ዕግርግር ምግባር ናይ ብሓቂ ዘገርም ምዃኑ እዩ ዝንገር ዘሎ ኩሉ እዚ ንሪኦ ዘለና ባይ ዘ ወይ እዛ ጓል እዚኣ ንባዕላ ዓብ ሓደጋ ወዲቕዋ ኣሎ ኣሚን ኣነ እኳ ኢለ ነይረ እንደ እዚኣ ጓል እዚኣ ይስተራ እምበር ከቢድ ፈተና ይፅበያ ከም ዘሎ ምግንዛብ የድሊ ኢለ ነይረ ድሮ ሂወታ ከበላሽውላ ተበጊሶም ከም ዘለው እዩ ዝንገር ምክንያቱ ምስ ኣዝዮም ዓበይቲ እያ ትዋጋእ ዘላ ሪሊ ዲፊካልት ከመይ ጌራ ሰርቫይቭ ትገብር ኣላ ኢት ሄልፕስ ምስ ዓዱ ኮኔክትድ ምዃና በዓል ቤታ እውን ፃዕዳ ምዃኑ እውን ኢት ሄልፕስ ይሓግዝ እዩ እሱ ይሕግዝን የብለኩም እምበር ክሳብ ሕጂ ብሂወታ ምህላዋ ጥራይ ዘገርም እንታይ ገብርዎ ከም ዘለዎ ድማ ስምዑ ብዚ afraid for her life at this point. She's taken out an insurance policy for herself of sorts in case anything happens to her that will allow the world to know who it was and why they did it. Ahead this week and sent around a life insurance policy of sorts, a package rather, to people that I trust, a package filled with text messages, emails, private communications, videos, and private legal documents. So if anything happens to me, you guys will know exactly who it is that has been making my life a living hell over the past couple of years. People that are trying to bankrupt me, trying to bankrupt me and my family, that are threatening us to sue us. Everything that Kanye said was so real. ብርግፅ በቲ ትሰርሖ ዘላ ቀሊል ሂወት ክህልዋ ኢሉ ዝግምት ሰብ የለን ስለዚ ኩሉ ዝከኣል ሕማቕ ነገር ይግበረላ ከም ዘሎ ንሕጂ ድማ ላይፍ ኢንሹራንስ ገይራ ከም ዘላ እቲ ፓኬጅ ድማ እንታይ ኢንሹራንስ ትገብሮ ዘላ ብምሉእ እቲ ሓበሬታ ናታ ናብ ህዝቢ ክቐርብ ከም ዝኽእል ክሕግዝ ዝኽእል መደብ እያ ትገብር ዘላ ምክንያቱ ኣነ እንተመይተ መንቀታለየ ምዃኑ ኩሉ ሰብ ክፈልጥ ክኽእል ኣሎ ምክንያቱ ዝሓለፈ 2 ዓመት ሂወተይ ኣበላሽዮም ዘለዉ ሰባት መን ምዃኖም ንዓይ ኩሉ ሃብተይ መዝሚዞም ጥራይ ከትርፉኑ ዝደልዩ መን ምዃኖም ክሕበረለይ ይደሊ እያ ትብል ዘላ ከመይ ጌራ ደቂሳ ተሓድር እውን ምክንያቱ ኣዝዮም ብርቱዓት ሓይልታት ምስ እስራኤል እያ ገጢማ ዘላ እስራኤል ማለት ድማ ኩሉ ነገር ዝቋፀር ሓይሊ እዩ ስለዚ እቲ እንኮ ሰብ ብዛዕባ ኩነታት ናይ እስራኤል ዝግደስ ወይ ነቲ ናይ ቃዛ ኩነታት ናይ ብሓቂ ዝተቃለሰትሎም እንተላ እውን እዚኣ ነቲ እስራኤል ዘለዎ ሚድያዊ ፀብለልትነት ኣብ ምውዳቕ ዓብይ ግደ ትፃወት ዘላ ሰብ እያ ስለዚ ብዙሓት ሰባት ሌትስ ፕሬይ ፎር ሄር እናበሉ ይፅልዩላ ከም ዘለው ኢና ንርኢ ዘለና ወላ እውን ሕጂ ኣብዚ ሞት ናይዚ ቻርሊ ከርክ ዝበሃል ዘሎ እዚ ሰብ እዚ ከም ዝተቐተለ ዳርጋ ኣብ እቲ ቀቲልዎ ተባሂሉ ተታሒዙ ዘሎ ሰብ ዝቐተሎ ከም ዘይኮነ ነቲ ኩነታት ድማ ካብቲ ሰብ ዝተነግሮ ንላዕሊ ምዃኑ ካብ ወፃኢ ምዃኑ ዳርጋ ንዓለም ኣብ ምእማን ዓብ ግደ ትፃወት ዘላ እያ ኢትስ ቨሪ ሃርድ ነቲ ሲስተም ክትዋጋእ ተፈቲንካ ከቢድ ፈተና ምዃኑ ኢና ንርኢ ዘለና ግን እዛ ሰብ እዚኣ she's really fighting she's a mother ኣብ ብዙሕ ነገር ኣነ ይድግፋን እየ ነይረ ብዙሕ ነገራት ኣብ ፀለምቲ ዘለዋ ራእያ ኣይፈትዎን እየ ነይረ ግን ትብዓት ናታ ግን ኣብዚ ግዜ እዚ ብትብዓት ደረጃ ተሪኻያ በዚ ኩነታት ናይ ቃዛ ካብ ዶናልድ ትራምፕ ኣፀቢቑ ኖቤል ፕራይስ ንዓይ ይግባእ ኣፀቢቑ እየ ዝብለኩም ንጉዳይ ናይዚ ትራንስጀንደር ዶ ናይዚ ብዕልግና ዶ ናይዚ ንቆልዑ ታርጌት ምግባር ዶ ንክርስቲያን ንሃይማኖታት ንምጥፋእ ንክርስትና ንምጥፋእ ዝተገበረ ኣብ ምምካት ዓብ ስራሕ እያ ሰሪሓ ትሰርሕ ኣላ ሕጂ ድማ እታ ዝኸበደት ገንዘብ ዝበሃል ዘይብላ ንሂወትካ ድማ ገሃር ነብሳት ትቕይር ኣብ ሚድያ ኮይንካ እታ ዝኸበደት ስራሕ ንቃዛ ምድጋፍ እያ እታ ዝኸበደት ስራሕ
مغنياتو شانل كاكعود سغل أتاويتاتكا فيديوتاتكا ديمانتايز تخون جنزب كم زي تركب قبرها بزعمة انقاطاتاتي مساكا بزعمة فرراهي مساكا ولا فيديوتاتكا ون كم تزدلي أيزرقو حوانيم سلازي تزبالة أن إسرائيل متقعيو زربح مس إسرائيل قدس حقريو بروخات يوم سب حيالي إسرائيل زودا درا مبال أب سوشيال ميديا تزبالة زي بفصل تقام زبالة يقات مكاني بنسارو ودانا يقازا كتزارة بجمار أب كتابا حدقنيا أب ميديا دما اتزخابة سراح زبالة سيو نحنا ترى سراحنا نسر زلنا بس نايزيا كتودا درو خلقا نايزيا تزعابي حدقنيا سراح تسر زلا بهيوتا من لا وطراي تأمرات يوم زولو زحات سلازي let's see قبت انتاي جيران يراقنا بزيا صبو جيرا زي يبرح كلكم صبو جيرا خد برحلنا دلوا Heard Egypt's president has قبت دما انتاي جيروم نيروم دونالد ترامب نمحقواس ابتا لاست مينيت بتناي غازاز قبرو كنتات إلهم ني نوبل برايس بجاق مني دونالد ترامب حبوه إلهم دبدابة سديدهم نيروم زخا كما يجر كان دونالد ترامب تحقسو مغنياتو انتاي لهم خوني ما ابتدى دبدابة ويكمل اختنا بدونالد ترامب سردو أبكلتشن عصرت شو من تنو نعخات قبع زنبرت نعخا حبوه إلنا خلنا يمنا أبي أحمد هيبامو كذا خاخرون له مس أبي أحمد كم زتعاس مغنياتو لحتى نعم دونالد ترامب زيادة تقدسو نوبل برايز يا أقول تشحن أصر شو من تنما دونالد ترامب يمنتيل النبه علىيو الجرمة زانا فنزويلا منتيلات الله trust me ولا توجن فنزويلا زحت زحسبوا خي قد فترة يفرهوا يخاطب الجي معناته دونالد ترامب بناتو ربحان بناتو نعوزة قد سودان بركالو قد سو كم زي كونه مجنزابي دلي نيشتي كابتارسي وسيلنا دما أبتكو داينا قازاز برزولو سكر كنبل ما دحريو أبكو طبعا سكرينا. Breaking news on the peace plan between Israel and Hamas. President Trump moments ago saying that all of the hostages should be released here in the coming days, adding that once phase 1 is complete, the momentum to end the war will not stop. There will be disarming, there will be pullbacks, there will be a lot of things happening. You know, I gave you a whole list of 22 different things that will take place. And I think it'll take place, and I think you're going to end up with peace in the Middle East. But we have to get our hostages back. And we weren't going to do it at the end, we're going to do it at the beginning. Right now in Israel. كم رياضة لنا دونالد ترامب نزاع قداينا قضا مودو عباي نجار كوينة بعالم تزرب سنها سلزي نزاع قداي زيا وديو خلقو نعي كبون زي مقالهم it's going to be something else بكا زيا نعمت ملوك زرب مخانا كتفلت خدكر لكم نوبل برايس بال بانكرابتيو حسوتيوم لغباتاتيوم نعي زي هابون نابل من ينكبلك حقن كخرمني هنا دما بزي قداينا إسرائيل بزي قداي زيت تسمعهم إن شاء الله نتي قداينا غزة ناب سلام يبصحوه سلام نتزب مسكين عب فقدوا قداينا يستفلا لي سقايات زخون زلو سلام يكبر لهم ساعات منيتنا كابان لا على حليفنا كن من نخل نجرك يبلنا لذي كاب حليفنا أبي أوروبا زلو كنتات حنتي أبتليان زقات ما تسكسم ولا يبزي زياتري وازلهم أبتليان انتهي حدش حقيقة تاتولو ميلوني massive crackdown against Italy's Muslim population. سودما نتي دكنستيو بركاز جبرا عباياز جبرا برتع زخون حقي يتأتاتو خمسة لون زدما بشحات زغزر مقطعتي كمزة عينة شفان زجبرا قتلت منت مسلمنا أنا زخونه أبتليان نخي جبرو تليان مالت أبتعتمر حنا جورجيا ميلوني أخرتي نايت أرسدت نياتات بارتيو لذي أبعدنا كم ز عينة جز كام شفان عينة فكرنا نعوز جبردما برتع مقطعتيك وهابوك خلاله بمبال ميلوني declares war on Islamic symbol من التلس لذي قبل المسلمين تقتلت هيمانة مسلمين برتع زخونة متقعتي غير خمسة لا تبايتنا Italian Prime Minister has come up with another زي controversial وزير عربي نتوم أب تليان زغمتو زلوا أسلام انتاي كخدون له انتاي كخدون يبلون مثلا لهم دي يبلون بحفشة مس بعد السعودية زلوا زمدنا بقمتي تياخي بخمي كتصلوا ميخل بحفشة بعد السعودية كوز قد سوون هيكونوا خمس اليوم كم زبلمبر نبعلوا السوق غيره يزدل زلوا تعدي جن أبزد ما تليانا ويان حد جزين ناتي يعني أسلام أبي وطن دليتم كقبر مثلا لهم كل لوجن زخونة هجرب عدا مثل كم زلوا هذا ما مخبار يدلي حدث ابن السعودية كخيد كله بحقنا السعودية كخيد نبوري ترجعون نبور غير كاتوزر لك تلي عندما بعدهم
نحنا ندليو زين كم بحالنا زخيد نجر جبر ندحري لهم أنا كندو حما جري وزوني مغنيات أنا إرتراوي أبي إرتراون إرتراويان زمتش نجر مبر زي أفكار على منريو كلها بعدنا كون أيدلني أنا كم ناتيريتو ناتكبريتو خالك كون خدي سب أبعدو حق خوص سأقام يبلون that's why أنا نزوم أوروبيان hypocrisy مثل دو قلودو نابلو سلو زاربية زكاتو أمنبر أبعدهم دليتهم لغو قبر مسلمي كون بحلا يعني ستتنياتات يسألون يوم كواردونا وعلو لو كنبل كلنا حدوميو أما ودا تابعي دو دقانه عدومي دليتهم كقبرو عدومي so there's not much we can do تتزارب تخلي غات ما قلت تخلي غات مسل سلزابوها قل أما داتا عدنا بنحنا ندليك خيز دل قبل خلو completely زي اللي جيراي وزدون يعني إنه كم نبور جيراي وزدون so أب عدهم تخينو قرب كابتناتهم أصبي كابتناتهم دليتاتهم كابت بحلناتهم كتوسي بالكان زي أنا كم تشماي ريوني يقوم برجز ما نفس غام خدان حنت دنجل ويك حنت أب هيمانو زلا تجبرو نجار تعرقينو أسلام هيمانوتهم كم تعرقينو ناخد جبرو انتهيت أجمع محلو جنين وي كم تري وزلهم آخرتي صار سدتنياتات تسألعت الناخونلو زخلو زلوا مدرخ سلزلنا الزنا جرزي تزقل لي كون ما مليسو نبرت أكيدا بولان تمساسالي أخرار له زي كم زعينا actually سويس يوم مجمرة جميرهم بركاز بحال فربوت زبالو مجمرة وين كلكولي زبالو سويس يوم نيرهم سلزي أب كالو دما الناس جري خيدا له كم وتر دما أب تزمل كتنا قداي حنتنا يكون طباهيبة نبناتنا كمل لسيا مهناتهم نروح زبالة كنا تات كيدا سلزلوا استبزياني جمبر what's going on that Bitcoin's price is driven by supply and demand. That's why recent data from Binance Research is worth paying attention to. Bitcoin and ETH held on exchanges has been falling since 2022 and 2020 respectively. Binance Research says that in their respective past peaks, Bitcoin held on exchanges has fallen 17% and ETH held on exchanges has fallen 60%. Meanwhile, እንታይ ዝብለኩም ዘሎ ምናልባት ኢኮኖሚ ዝርዳእኩም ወይ ካትፈልጡ ሰባት supply and demand ዝበሃል ኣሎ ቀረብን ጠለብን ዝበሃል ማለት እዩ ጠለብ ብዙሕ እንድሕር ኮይኑ ቀረብ ድማ እንድሕር ውዒዱ ዋጋ እንታይ ይኸውን ንላዕሊ ይኸይድ ኣብ ዕዳጋ ትደልዮ ነገር እንድሕር ዘየሎ ኮይኑ ኣብነት ሲሚንቶ ትደልዮ ኮይኑ ኣብ ዕዳጋ ሲሚንቶ ዋጋ ናቱ ይኸብር it's always the same እቲ ግራፍ ትሪእዎ ዘለኹም ድማ ቢትኮይን ይኹን ዋላ ኢተሪየም ማለት ክልቲኦም ኣብቲ ኤክስቼንጅ ዝበሃሉ ትገዝኣሉ ቦታ ቀረብ ናቶም ናጎደለ ይኸይድ ኣሎ ስለዚ ዘዝገዘ ኣብ ናቱ ወለት ስለ ዝወስዶ ኣብቲ ኤክስቼንጅ ሰብ ዝገዝኣሉን ዝሸጠሉን እቲ ቀረብ ናብ ሓደ ይኸይድ ኣሎ እቲ ጠለብ ድማ ንላዕሊ ይኸይድ ኣሎ ببزحي طلب كم زلوا سمعوا بزي إذا ما لدما price is going to spike واقع نلعب خيط كم زخانة mathematically and economically خجلس كله. Meanwhile, Bitcoin and ETH held in ETFs continues to rise. Bitcoin and ETH cumulative ETF AUM has reached new heights for both of them, and that represents anywhere between 3 to 6% of their respective market caps. This, according to Binance, signals market maturation and stable capital flows via ETFs reduce short-term speculation. So እንታይ ዝነገረኩም ዘሎ ኣብ ልዕሊኡ ድማ ካብ ተራ ገዛእቲ እቶም ኢንስቲትዩሽናል ማኒ ETFs exchange traded funds ዝበሃሉ ከባል ብላክ ሮክ ድዩ ከባል ፊደሊቲ ድዩ ካብ ካልኦት ብዙሓት እናመፀ ንሳቶም ድማ እናገዝኡ ይኸዱ ስለ ዘለው ቢትኮይን ድማ ኣብ መወዳእታ 21 ሚልዮንን ኪኑ ክቕፅል ኣይክእልኒ እቲ ካልእ ኮይንስ ልክዕ ከም ካልእ ፕሪንት ክኸውን ዝኽእል እዩ ቢትኮይን ግን ፊክስድ ሰፕላይ ስለ ዘለዎ እቲ ቀረብ እናተወደየ ይኸይድ ኣሎ እቲ ጠለብ ድማ እናዓበየ ይኸይድ ኣሎ ዋጋ ንክውስኽ ድማ very logical situation እዩ ስለዚ ኣብ መወዳእታ ነዚ ኩነታት እዚ እናስተብሃልካ እናፈለጥካ እንድሕር ኸይድካ ሓንቲ ነገር ክውስኸልኩም እየ ፕሊዝ ኢንቨስት እዚ ዕድል እዚ ከይሓልፈኩም ጥራይ ክነግረኩም ዝኽእል Bitcoin is the world's first cryptocurrency, and it works because of the world's first public blockchain network. What does Bitcoin do? It's simple. It lets you send and receive value to and from anyone in the world using nothing more than a computer and an internet connection. Now, why is it revolutionary? Because unlike every other tool for sending money over the internet, it works without the need to trust a middleman. እዛ ዘረባ ዘሎ ቢትኮይን እንታዩ ስለምንታይ ድፍቶ ስለምንታይ ይድለን ዝብል ሕቶታት መንሸር ገይርዋ ኣሎ ናይ ኣሜሪካ ፕሬዚደንት ዶናልድ ትራምፕ greatest bitcoin explanation of all time ኢሉ ሸር ገይርዋ እንዚ ኣብ ፋይናንስ እንተለኻ a very bullish sign ይበሃል ናይ ኣሜሪካ ፕሬዚደንት ነዚ ጉዳይ እዚ ቢትኮይን እንታዩ ዝበለፀ ቴክኖሎጂካዊ ምህዞ እዩ ስለምንታይ ገንዘብ ካብ ሓደ ቦታ ናብ ካልእ ቦታ ኢንተርኔትን ኮምፒውተርን ጥራይ ዘድልየካ ሳልሳይ ኣካል ድማ መንጎ የለን ኣነ ናብ ኣደይ ክሰደላቶ ኮይኑ ድሕሪ ኣለዋ ኮይኑ ኣነ ናደይን ጥራይና ንፈልጦ መንግስቲ የለን መንጎ ባንኪ የለን መንጎ
ግን ዕፍሪት የለ if you understand this እዚ ነገር ዝርዳእካ ተር ኮይኑ then ምክንያት የለካ ንምንታይ ቢትኮይን ትገዝእ ወይ ኢንቨስት ትገብር ተደይ ተረዲካ ግን do your own research ክብለካ ይደሊ bullish side ኣነ የማኽራ ኣለኹ ድሕሪ 10 ዓመት people will remember ሎሚ ንዛረበ ዘለናቶም ዘይትገብሩ ግዚያኹም ተጠቐምሉ እትዕድል ተጠቐምሉ ሕጂ ናብቲ ናይ ዞባና ዓለም ሁሉ ስለ ባህር በር ስናወራ እውቅና ሰጠን በማለት ቅጥፍ ሲያደርጉ እናገኛቸዋለን። አስተማማኝና ዘላቂነት ያለው የባህር በር የማግኘት ጉዳይ ከፍ ወዳለ ደረጃ የተሸጋገረ ሲሆን ይህ ፍትሃዊ ጥያቄያችንም ዓለም አቀፍ ማህበረሰብ ዘንድ እያደገ የመጣ ቅቡልነት ማግኘት ችሏል። ታዬ አጽቀሥላሴ በብዙ ርቀት ከአብይ የተሻለ ዓለም አቀፍ ስርዓት እንዴት እንደሚሰራ በሚገባ ያውቃሉ ተብሎ ይገመታል። የተማሩትም የሰሩትም ይህንኑ ዘርፍ መሆኑም ሲነገር ቆይቷል። ይሁን እንጂ ማወቃቸው በሐሰት የተሞላውን የአለቃቸውን ድርሰት ቆሞ ከማንበብ አልታደጋቸውም። የብልጽግና መንግስት ያነሳውንና ጎረቤት አስፈራርቶ አሊያም የዓለም ሕግ ጥሶ ወይም የሌላ ሀገር ሉዓላዊነት ተዳፍሮ የያዛቸውን ወደብ የመንጠቅ እቅዶች ዓለም በተባበረ ክንዱ ሲያወግዝ እንጂ ሲደግፍ አልታየም። እንታይም ዝብሉ ዘለው አብይ አሕመድ ዝገብሮ ዘሎ ድራማ ዋላቲ ናይ ኢትዮጵያ ሚድያ ዝፃወተሎም ዘሎ እንታይ ዝብል ዘሎ ኣፍ ደገ ባሕሪ ብማሕበረሰብ ዓለም ብዲፕሎማሲ ተቐባልነትና ረኸብና ንኸይድ ኣለና ዝብል ሸፈጥ ዝመልኦ ሓሶት ብፍላይ ንማሕበረሰብ ዓለምን ሕጊ ናይ ዓለምን ይፈልጥ እዩ ዝበሃል ዲፕሎማት ናይ ኢትዮጵያ እቲ ታዬ አጽቀሥላሴ ንኣቢ ንክሕጉስ ዝኸዶ ዘሎ መንገዲ ኩሉ እቲ ዝኽተሎ ዘሎ ንናይ ዓለም ሕጊ ጥሒስካ ዝኽየድ ንኢትዮጵያ መመሊሱ ተነፅሎ ዘምፅኣላ እምበር ለውጥ ዘምፅኣላ ከም ዘይኮነ ጽቡቕ ጌሩ ዝፍለጥ ኣብ ጉዳይ ናይ ሶማሊላንድ ዝተፈተነ ድማ ህያው ኣብነት ነይሩ ብወለንቶኦም ምሳኻ ክሰርሑ ዝኽእሉ ሶማሊላንድ ከለውን ሉላውነትን ግዛታዊ ሓድነትን ክሳዕ ክንደይ ከቢድ ምዃኑ ድሮ ሶማልያ ነቲ ዘይትቋፀሮ ቦታ ኣካል ናይ ሃገራ ስለ ዝኾነ ጠጠው ከተብሎምን ፈጠጥ ከተብሎን ኢዱ ሓሳባቱን ድሕሪት ክስሕብ ከም ዝገበረቶን ሕጂ ድማ ኣብይ ኣሕመድ ዝኸዶ ዘሎ ኩነታት ትርጉም ከም ዘይብሉ እዮም ዝነግርዎ ዘሎ if you listen ሰምዓም ዝኽእል እንድሕር ኮይኑ እቲ ዘገርም ነዚያ ስምዑ ላይ እስከ ሂድ ወደ ቀይ ባህር ሂድና በደንብ ተንቦጫረቅበት ነው የሚለው ሴኒ ከንኬቲ በልበል ገላና ይላል እዛው መልሶ እኮ ያንተ ነውና ሂድ ግባ ዝለቅ ባህር በሩ ያንተ ነውና ይላል። ስለዚህ ሁለቱን እነኚህን ሁሉ ስንኞች ሶስት ስንኞች ስታገናኙ የሚነግረን መልእክት አንድ ነው። ከዛ ደግሞ መግቢያው መውጫውም ኦሮሚያ ነው የሚለው አሁን ጥያቄው ያለው እዛ ጋር ነው። መልእክትም የተደረገው ለምን ዘፈኑ አይደለም። ፈርስት ኦፍ ኦል ዘፈኑ ስለ ቀይ ባህር ለምን በቀመል ተዘፈነ፣ ለምን በየወሰን ተዘፈነ፣ እኔም ብቃቱ ካለ ለምን በሞገስ ዳይሬክት ተደረገ አይደለም። እዛ ጋር አይደለም ጥያቄው። ጥያቄ እንታይ እስከ ናይዚኦም ጎረቤት እዚኣቶም ኣፀቢዕካ ምሕሳቡ ዘድልዩ ኣብ ኦሮሞ ብቋንቋ ኦሮሞ ሓደ ዓብ ደርፊ ብዙሕ ባጀት ዝወፀሉ ብመንግስቲ ደረጃ ብሃገር ደረጃ ንፕሮፓጋንዳ ዝተገበረ ዓብ ደርፊ ወይ እውን ሓደ ብዙሕ ሰብ ብዙሕ ኢንቨስትመንት ዝተገበረሉ ደርፊ ወፂኡ ለይ ዝበሃል ንሱ ድማ ኣብ ደገ ባሕሪ ናትካዮ ኬትካ ውሰዶ እዩ ዝብል እጂ እቲ ከምኡ ኢሎም ክደርፉ ከለዉ እዚ ዝዛረብ ዘሎ እንታይ ዝብል ዘሎ ሓራይቲ ጉዳይ ናይ ኣብ ደገ ባሕሪ ፅቡቕ ስለምንታይ ንኦሮሞ ጥራይ ኮይኑ ኢሉ ዝዛረብ ዘሎ ነቲ ኣብ ደገ ባሕሪ ናትና ከይዶም ንክወስድዎ ዝገብርዎ ዘሎ ፕሮፓጋንዳ ኦሮሞ ናትካ እዩ ነቲ ኦሮሞ እዩ ዝዘርፈሎም ዘሎ ብኦሮሞ ገይሩ ንኢትዮጵያ ይብሎም የለን ንኦሮሞ እዩ። እዚ ድማ ናይቲ ኦሮሞማ ዝበሃል ኣጀንዳ ናይ ኣብ ደገ ባሕሪ ዝብል ሕልሚ ናይ ኢትዮጵያ ከም ዘይኮነ ታይዳ ነቲ ናይ ኦሮሞማ ኤሊት ነቲ ናይ ኦሮሞ ኣብ ስልጣን ከለና ንዓና ንዑ ወሲድና እታ ኢትዮጵያ ትበተን ትኾነ ንሕና ነማሓድራ እንተዘየለ ድማ ትበተን ዝብል ኣጀንዳ ንዑ መንፀባረቂ ምዃኑን እዚ ዘቆጥዖ ድማ እንተወሓደት ኣብ ደገ ባሕሪ ትብልዎስ ንኩሉ ኢትዮጵያዊ ዘይትብልዎ ስለምንታይ ንኦሮሞ ጥራይ ኢልኩም ኢሉ ዝኽሪ ዘሎ ስለዚ ዘይናትካ ናይ ካልእ ሰሪቕካ ንክትወስድ ዝግበር ዘሎ ዘረባ ዘየቆጥዖ ንምንታይ ንኦሮሞ ጥራይ ተባሂሉ ኢሉ ዝቁጣዕ ዘሎ ስለዚ ከመይ ዝበሉ ሓደገኛታት ጎረቤት ከም ዘለውና ደጊምና ደጋጊምና ክንነግረኩምን ከነተሓሳስብን ንደሊ እዚ ድማ ኣካል ናይቲ ብዝሰፍሐ መልክዕ ዝግበር ዘሎ ፕሮፓጋንዳ ኣጀንዳ ምዃኑ ኣስተውዒልና ክንፈልጥ ክንክእል ኣለና። ካልእ ለንቀነ ወፂኡ ዘሎ ድማ ንኤርትራ ንምጥቃዕ ዘይግበር ነገር የለንን ድዩ ተዳልዮም መፂኦም ዝገብርዎ ዘለዉ ድማ ንርአ ምክንያቱ ኣብዚ ለንቀነ ክንሪዮ ዝቐነና በዓል ስታሊን ድማ ጽቡቕ ስራሕ ሰርሕዎ ዘለዉ ክንርኢና ሕጂ ከበረከቱ ይድረሳቸው ብለው አሹሟቸዋል። ደጀኔ ጸጋይን ብዙዎች የሚያስታውሷቸው የመቀሌ ከተማን ህዝብ በታንክ እንደበድበዋለን ሲሉ ሲሆን ኮሎኔል ያሲን መሐመድ ደግሞ በአማራና ትግራይ ክልሎች ውስጥ ያሉ አብያተ ክርስቲያናት እንዲመቱ የትግራይ የጄኖሳይድ ኮሚሽን የሚባል አለ። ያጠናው ጥናት አለ። ካጠናው ጥናት
እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው። እዚ ሓደ ካብቲ ኤርትራ ሲሪየስ ልንካስያ ኢሉ አእምሩ ክንድምንታይ ረስሓት ከም ዝመልኦ ክንድምንታይ ጽድና ኤርትራ ከም ዘለዎ በዚ ካትፈለጥ ዝሰብ እዚ ኣብ ትግራይ ዝተፈጸመ ገበናት 75 ሚታዊት ብንሕና በዓልና ከፊልና ዝገበርና ናይ ፕሮፓጋንዳ መጽናዕቲ ኤርትራ ይፈጽሞ ይብል ኣሎ። ታንክስ ጋድ ኩሉ ሰብ ነዚ ኩነታት ናቱ ኤክስፖዝ ክገብሮ ይውዕል ስለ ዘሎ ሓንቲ ካብተን ደስ በላኒ እዚያ እያ። ባለሙያ ስጦታው አለማየሁ 43 ንጹሃን ተጋሩ ሲገደሉ በአይኔ በብረቱ ተመልክቻለሁ ይላል። የ5ኛ አንደኛ ብርጌድ ካሜራማን ነኝ። ያው ስሜ ስጦታው አለማየሁ ይባላል። ያው በማህበረ ዴቦ ላይ የተፈጸመው ድርጊት በሰዓቱ በቦታው እኛ ነበር። የ5ኛ አንደኛ ብርጌድም እንደ አጠቃላይ እንደ 25ኛ እዛ ነበር። ያ ድርጊት የተፈጸመው በ25ኛ ክፍለ ጦር ነው። በሰዓቱ ክፍለ ጦር አዛዥ የነበረው ኮሎኔል ሶፊያን ይባላል እና ይህ ድርጊት እነዛ ሰዎች በሰዓቱ የተገደሉት እኔ ማቃቸው 43 ሰዎች ናቸው። እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው። ሰው የገደለው ሬፕ ያደረገው በሴቶች ማህፀን ላይ ያልሆነ ነገር ያስገባው ከምዚ ንሪኦ ዘለና መጀመርያ እዚ ዝዛረብ ዘሎ እቲ ንእሽተይ መንእሰይ ማለት እዩ ሮቦት ኣይኮነን ሰብ እዩ ብዓይነይ ዝረኣኽዎ ዝቐተለ ኣዛዚ ዝነበረ ኮሎኔል ኣይናይ ክፍለ ሰራዊት ምዃኑ ፅቡቅ ገይሩ ነጊርዎም ኣሎ። ኢፍ ኣብ ዓለም ኢንቨስቲጌት ክገብር ዝደሊ ወይ እውን መፅናዕቲ ገይሩ ኣካውንታብሊቲ ተሓታትነት እንተዝህሉ ነይሩ እዚ ኩሉ ማሕበረሰብ ዓለም IMF ካልኡን ገንዘብ ዝጅንጅንዎ ዘለዎ ንኣቢ ሂማን ራይትስ እናበሉ ድማ ንኤርትራ ዝኸስዋ ዘሎ በዚ ነገር ኢኻ ትጅምር ነዚ ሰብ እዚ ነዚ ወዲ ነዚ መንእሰይ እዚ ፕሮቴክሽን ሂብካ ነቶም ዝበሃሉ ዘለው ንዓታቶም ትራየል ንዓታቶም ቤት ፍርዲ ተቕርብ ትሰርሕ እንድር ኮንካ ማለት እዩ። ጻድቃን ግን እንታይ ዝብል ዘሎ ነታ ኣብ ኣክሱም ዝተጋጠመ ኤርትራ ገይርዎ ዝብል ዘሎ ቃል ብቃሉ ሓሶት ምዃኑ ብጭብጢ ገይሮም ይምልስሉ ኣለው ጥራይ ዘይኮነ ኣብ ናይ ስታሊን ሚድያ ብምህላው ድማ ናይ ብሓቂ እዩ ደስ ዝብለኒ። ምክንያቱ ሓደ ካብቲ ብፕሮፓጋንዳ ናይ በዓል ጻድቃን ብዙሕ ሰብ ተደናጊሩ ስለ ዘሎ ኣብ ኢትዮጵያ ንዑ ንምስትኽኻል ናይ በዓል ስታሊን ስራሕ ዓብ ቦታ እዩ። እዚ ኸ ንሓንኪ ኤርትራውያን ኣይገበርዎን ወይ እውን ኢትዮጵያውያን ገይሮሞ ወይ ኣይገበርዎን ዘይኮነ ጭብጢ ምዝህሉ እዩ። ጭብጢ ከምዚ ኢሉ ዝውዓሎን ዝረኣዮን ሰብ ዝነግር እንተሎ ኣነ ግን እንታይ ኢለኩም ጀኖሳይድ ኩሉ ግዜ ኢንቴንሽን ክህልዎ ድሌት ክህልዎ ሰብ ተሓላፊ ክቐትል ከም ዝደሊ ክገልጽ ክኽእል ኣለዎ። እቲ ጭብጢ ድማ እዚ እዩ። ኮሎኔል ያሲን መሐመድ ደግሞ በአማራና ትግራይ ክልሎች ውስጥ ያሉ አብያተ ክርስቲያናት እንዲመቱ ትዕዛዝ ሲሰጡ የተደመጡ ናቸው። ሶስቱንም የትናንት ምርኮኛና የጦር ወንጀለኛ ኮሎኔሎች የዛሬ ጄኔራሎች በጥቂቱ እናስታውሳቸው። ቤተክርስቲያን ውስጥ ከሆነ ቤተክርስቲያኑ ይመታል። መሳሪያ ይዞ ከመሳሪያ ከያዘ ጋር ተቀላቅሎ የሚመጣ ህዝብ በለው ወጣት በለው ምን በለው ይመታል አብሮ ቀልድ የለም። እዚ ጀነራል እዩ ሓደ ህዝቢ ጀኖሳይድ ፈፂሙ ወይ ህልቂት ፈፂሙ ወይ ወር ክራይምስ ፈፂሙ ገበን ናይ ኩናት ወይ እውን ካልኦት ዝተፈላለዩ ገበናት ናይ ኩናት ዝፈፀመ ክበሃል ከሎ መራሕቲ ከምኡ ክፍፅሙ ከም ዝኽእሉ ትእዛዝ ክህቡ ከለው ወይ እውን ሓሳብ ናቶም ዝኣምንሉ ነገር ክገልፁ ከለው ኢንቴንሽን ዝበሃል ድሌት ከም ዝነበሮም መደብ ከም ዝነበሮም ዝገልፅ ዶኩመንት ክህልሎ ጭብጢ ክህልሎ ኣብ ኢትዮጵያ ድማ እኹል ትሩፍ ኣሎ ኢትዮ ፎረም ዘውፅኦ እዚ ነገር። ስለዚ ብዛዕባ ጀኖሳይድ ብዛዕባ ኤርትራ ትዛረበሉ ምክንያት የብልካን። ምክንያቱ ቅንጣብ ጭብጢ የብልካን መራሕና ኤርትራ ኣብ ትግራይ ኣብ ዝኾነ ይኹን ቦታ ህልቂት ክፍፅም መደብ ከም ዘለዎን ድሌት ከም ዘለዎን ዝገልፅ። ስለዚ ንሱ ዘየለ ነገር ድራማ ጌርካ ንኤርትራ ንምፅላም ግን ኣካል ናይቲ ሸው ስለ ዝኾነ ንሕና ኣዝዩ ይሕምመና ኣዝዩ የቆጣዓና። ግን ሄይ this is the reality, this is the world we live። መመታት አለበት። ከእንግዲህ በኋላ ያለው ውጊያ የታንክ ነው። ከእንግዲህ በኋላ ያለው ውጊያ ህዝባችን መቀሌ ያለው ህዝባችን ከወገን ከባድ መሳሪያ ጥቃት ራሱን እንዲታደግ ጥሪ የሚተላለፍበት ጊዜ ነው። አንተ የት ነው ኣብዚ ኸ ትሰምዖ ዘለኹም እቲ ኣብ መቐለ ዘሎ ህዝቢ እቲ ንገብሮ ኣብ ተቐዳማይ እንታይ ኢሉ ቤተክርስትያን ኣቲኻ እንድሕሪ ኣብ ቤተክርስትያን ተሓቢካ ገለ ተጌርካ ኣብኡ ዘሎ ክንሃርሞ ኢና እዩ ዝብል ዘሎ ከምኡ ይበሃልኒ። ወታደር ብረት ሒዙ ቤተክርስትያን እንድሕሪ ኣትዩ እቶም ህዝቢ ከውፅዎ ዓቕሚ የብሎም ኣብኡ ኮይኑ ክዋጋእ ክኽእል እዩ። ንስኻ ድማ ከም ወታደራዊ ሓይሊ
ነቶም ህዝቢ ከይጎዳእኻ ከለኻ ነቲ ጸላኢ ክትሃርመሉ ትኽእል ኩሉ ነገር ክትገብር ክትክእል ኣለካ ተደየለ እቲ ጸላኢ ምሶም ስለ ዘሎ ሓዊሰ ክቐትሎም እየ ተባሂልካ ገበን ትፍፅም ኣለኻ ገበን እዚ ካርፔት ቦምቢንግ ዝበሃል ጸላኢ ስለ ዘሎ ኢልካ ጠቕላላ ደብዳብ ምግባር ገበን እዩ ስለዚ ኢትዮጵያ ንዓለም ሕጊ ዝሰርሕ ነርቶ ዝኸውን ብኩሉ መንገዲ ክትሕተት ዝግባእሳ እያ ኣብይ ኣሕመድን ጀነራላትን ኩላቶም ኣብ ቀይዲ ክኣትዉ ይግብኦም ምክንያቱ እቲ ኩናት ኣብ ውሽጢ ሃገር ኢትዮጵያ ይተኻይዱ እዚ ማንም ክሕዶ ኣይክኒ እዚ ኸ እንታይ ይብላ ኣሎ ናይ ከቢድ መሳርያ ስለ ዝኾነ እቲ ኩናት ህዝቢ ክወፅእ ኣለዎ ይብላ ኣሎ ክወፅእ ይኽእል እቲ ህዝቢ እቲ ጸላኢ ምስኦም ተሓቢዩ እንተሎ እንታይ ግበር ይብሎ ነቲ ህወሓት ምስኦም እንተሎ ብረት ተሰኪሙ ዘሎ ጸላኢ ወላ ወድኻ ክኸውን ይኽእል ኪድ ካባይ ረሓቅ ክትብለይ ትኽእል ኢኻ ዓቕሚ የብልካ ስለዚ ነቲ ሲቪል ህዝቢ እቲ ክልቲኡ ሓይልታት ይኽጥንቀቐሉ ዘለዎ እዩ ዝበሃል ሕጊ ኸምኡ እዩ ዝብል ሶሪ ከመይ እያ ሕጊ ትብል እዚ ከም ንሪኦ ዘለና እዚ መራሕትናቶም መራሕቲ ናይቲ ኩናት ዝነበሩ በአፎም ምስክርነት ዝሃብዎ በት ጊዜ ነው። አንተ የት ነው የተያዝከው? እና ይህ ስልት ተሰማ አለበት ያለው የብልጽግና ጄኔራሎች ሹመት እንዲህ ያለ ነው። ከተማ ሙሉ ህዝብ ስለመደብደብ የሚዝቱ የህዝብን ያኔ ተራራ ሽጧል ከነነፍሱ መሬት አርሶ አደር በሚሊዮኖች አፈናቅሏል። እግር ቆርጧል፣ እጅ ቆርጧል። በህይወት ያሉ አይን አጥፍቷል። ወንድ አኮላሽቷል። በህይወት አሁን ያሉ ከኛ ጋር ስለዚህ እዚኦም ሰባት እዚኣቶም ንሕማቕ ንክገብሩ ነቲ ህዝቢ ይቕስቅስዎ ከም ዝነበሩ ብኩሎም ቶም መራሕቲ ናይቲ ሃገር ናይቲ ኢትዮጵያ ኩላቶም ሲቪላውያን ይኹኑ መራሕቶም ይኹኑ ጀነራላቶም ይኹኑ ኩላቶም there was an intention ሕማቕ ክገብሩ ከም ዝደልዩ ወያኔ ኃይሉ ነው አይቆምም። ጁንታዎች ሰው በጎረቤቱ በአካባቢ ያለውን ሁሉ ለህግ አሳልፎ መስጠት አለበት፣ መጥረግ አለበት፣ ማስተካከል አለበት። ወያኔ 5 ሆኖ 105 ላይ መቀመጥ ይፈልጋል። 5 ሆኖ ከ105 በላይ መሆን መመዘን ይፈልጋል። 5 ሆኖ ከ105 በላይ ጉልበት ይፈልጋል። ብሓፈሻ እቲ ጽልኢ ትቕርሕንቲ ነቲ መራሕቲ ከምዚ ኢሎም ክዛረቡ ከለዉ እቲ ተራ ህዝቢ እንታይ ዓይነት ስጉምቲ ክወስድ ይኽእል ኣብ ግምት ተይቲኻዮ ድማ ንሱ ይታብ መወዳእታ ውፅኢት ዘምፃልካ ንጻድቃን ግን ብጓናት ራድዮ ኮነስቶም ቆረባ ህዝቡ ክዛረብሉ ስለ ዝጀመሩ ጽቡቕ እዩ ረፂ ብዝተዛረበ ቁፅሪ ናይ ጻድቃን ምንነት እንታይነት ይቕላዕ ኣሎ ልከ ከምቲ ኣፍ ክኽፈት ኣእምሮ ይንበብ ዝበሃል ሓቂ ጻድቃን ዘየለ ተርኽ ሓሶት እዩ ዝዛረብ ዘሎ ዘየለ ጻድቃን ዝሰርሖ ስራሕቲ ዝሰርሖ ወንጀላት ኣለዎ ምስ ጌታቸው ረዳ ኮይኖም ኣብ ግዜያዊ ምምሕዳር ትግራይ እናሰርሑ እናሃለዉ ኣሕሊፎም ሂቦም እዮም ኣብ ውዕል ፕሪቶሪያ ክንፍርም ኢና ኢሎም ቺፍ ኔጎሽተርስ ኮይኖም ምስ ኣሰፋ ኣብርሃ ከይዶም መንግስቲ ትግራይ ኣፍሪሶም ዝመፁ እዮም እዚኦም ተጠየቕቲ እዮም ፅባሕ ከም ዝብለኩም ዘለኹ ጻድቃን ኣያታት ኣለዎ ኣሕሊፎም ዘይብዎ ናይ ወፃኢ ሓይልታት ኣያታት እኒአዎ ስለዚ ፅርዕ ክትብሎ ተላ ብድድ ኢሉ ክመፅእ እዩ ኣይጨነዎ ብዛዕባ ህዝቢ ትግራይ ዘጭንቀ የብሉ ብዛዕባ ህዝቢ ትግራይ እታ ስልጣን እያ ታሕነ ዘይፈደኽዋ እታ በዓል መለስ ብኢሃደግ ግዜ ዝተሰጎግኩላ ንዓ ሕነ ዘይፈደኹ ንሕወሓት ሕነ ዘይፈደኽዋ ኢሉ ሕንን ዝብል ዘሎ ካሊእ ምንም ኣጀንዳ የብሉን ባይዘወይ ካሊእ ሓድሽ ነገር የብሉን ማለት ዝተመነወ ዘረባ እንዴት ዛረበኩም ዘለኹ ኤግዛክትሊ ሕጂ እቲ ካልእ ድማ ስምዑ ብዚ በዚህ ንቅናቄ ውስጥ በእኔ አመለካከት የሚበልጠውም ከኔ ጋር በዚህ ንቅናቄ ውስጥ ያሉት ጓዶች ያላቸው አመለካከት ታደሰ የማይገባውን ኦፖርቹኒቲ አግኝቶ ነበር። ያን ኦፖርቹኒቲ ስኳንደር አድርጎታል። ኢትስ ታይም ቱ ሪኮል ሂም ናው ነው። የማይገባው ኦፖርቹኒቲ ምለው ምንድነው? ያለፈውን መፈንቅለ መንግስት ስለዚህ የፕሪቶሪያ ስምምነት የፈጠረውን ጊዜያዊ መንግስት ተንኮል ሸርቦ ሰራዊት አደራጅቶ አንቀሳቅሶ ከም ትሪእዎ ዘለኹም እዚ ብኩሉ መንገዲ ኣኒ ኩሎም ቶም መርሕነት እቲ ግዜያዊ ምምሕዳር ድዩ ነቶም ጀነራላት ድዩ ንህወሓት ንኩላቶም ክጉሕፎም እዩ እቲ መደብ ናቱ ከኣልዮም ክፀርጎም እዩ ዝደሊ ግን ኣይሰልጡን ስለ ዘሎ ድማ ከምኡ እዩ ብግምጣሉ ህወሓትን ኤርትራን ድማ ዝብልዎ ዘለዉ ስምዑ
እኔ ሀርነት ትግራይ ህወሓትና ኤርትራ ተከታትለው መግለጫ አውጥተዋል። በትናንትናው ዕለት እንደምታውቁት የኢትዮጵያ ፌዴራል መንግስት ጽምዶ በሚል ጥምረት ህወሓትና ኤርትራ በጋራ ሆነው የኢትዮጵያ መንግስት ላይ ጦርነት ለማወጅ እየተቃረቡ ነው የሚል መግለጫ አውጥቶ ለተባበሩት መንግስታት ድርጅት ደብዳቤ መጻፉ ተዘግቦ ነበር። ይህንን ተከትሎ ታዲያ ጥምረት የፈጠሩት ሁለቱ ኃይሎች ህወሓትና ኤርትራ ተከታትለው የማስተባበያ መግለጫ አውጥተዋል። ህወሓትም ለተባበሩት መንግስታት ድርጅት ደብዳቤ ጽፏል። ምን አለ? እዚ ድማ እንታይ እዮም ዝብሉ ዘለዉ ነቲ አብይ አሕመድ ብመንገዲ ሚኒስትሪ ጉዳያት ወፃኢ ናቱ ዝሰደዶ ደብዳቤ ንኤርትራ ንምክሳስ ኤርትራ ከምዚ ትገብር ኣላ ዶ ከምዚ ትገብር ኣላ ዶ ኢሉ ምስ ህወሓት ኮይና ድማ ኩናት ክትውጀለይ ትደልላ ዝበልዋ ህወሓት ደብዳቤ ቀጥታ ናብ ዩኤን ብምስዳድ ክምልስ ከሎ ኤርትራ ድማ ብሶሻል ሚድያ ገይራ ጭጉራፍ ዝበዓላ ሃሪማ ትእዊ ብምባል ኣገዳሲ ዝኾነ ሓተታ ፅሑፍ ኣውፅኦም ኣለዉ። ስለዚ ብክልቲኡ ወገን ሪጀክትድ ኮይኑ እቲ ኣነፃፅጋ ድማ ክልቲኦም ወገናት ተመሳሳሊ መርገፂ ብምሓዝ ይገብርዎ ስለ ዘለዉ ካልእ ንኣቢ ደሰንበት ኩነታት እዩ ዝረአ ዘሎ። ስለዚ ኣቢ ኣብዚ እውን እንትኾነ በይኑ ጠጠው ኢሉ ከም ዘሎ ናይ በይኑ መርገፂ ሒዙ ይኸይድ ከም ዘሎ እዩ ዘርኢ ዘሎ። ንዑ ፅቡቅ ኣይኮነን ብዓብዩ ደገፍ ከም ዘይብሉ ድማ ይረአ ኣሎ። እቲ ኩናት ድማ ኣብ ፈቐዶ ግንባራት ፅቡቅ ይህረም ስለ ዘሎ ድማ መመሊስዩ ኣብቲ ኩናት ድማ ኣብ ባይታ ይሰዓር ስለ ዘሎ ብኩሉ ኣተሓሒዝካ ክትሪኦ ከለካ እቲ ንሪኦ ዘለና ኩነታት ናይ ዓቕሊ ፅበት ኣካይዳ ብወገን ዓቢ ዝግበር ዘሎ ፈተነታትን ሃቀነታትን ኩላቶም ኣብ ሓደ ቦታ ጠጠው እናበሉ ይመፁ ከም ዘለውን እቲ ኩናት እናበርትዐ ይኸይድ ኣሎ። ኣብ ትግራይ ዘሎ ኩነታት ካብ ግዜ ናብ ግዜ ናበይ ገፁ ክኸይድ ይኽእል ኩናት ክመፅእ ይኽእል እዩ። ኣብይ ኣሕመድ ንዘይተርፍ ኩናት ናባና ገፁ ተበጊሱ ሎ ዝብል ስግኣት ጥርዚ እናደየበ ይኸይድ ኣሎ። ንኩሉ እቲ ዝመፀና ዘሎ እንተታት ድማ ንምምካቱ ድልውነት ክህልወና ኣለዎ ዝብል ኣብ ትግራይ ድማ እቲ ኣሰላልፋ መመሊሱ እናተቀራረበ ይመፅእ ኣሎ። ስለዚ ኩሉ ንሪኦ ዘለና ተኣኪቡ ድማ ናብ ሓደ ቦታ እዩ ዝመፅእ። there is only one enemy ኣብቲ ኔይበርሁድ ማለት እዩ። ስለዚ ሓደ ፀላኢ ዘሎ እቲ ፀላኢ ድማ ኣብይ ኣሕመድ እዩ ዝበሃል ንኩላቶም ዝርብሽ ዘሎ ሓይሊ ድማ ንሱ እዩ። ስለዚ ኩላቶም ናብ ሓደ ዓይነት ዕላማ ናብ ሓደ ቦታ ክጥምቱ ክንርኢ ከለና it's a very very interesting because at the end of the day ከም ኣቢ ዝኣመሰለ ዓንዳሪ ስርዓት ከውድቆ ዝኽእል ብየማንን ፀጋምን ሓደ ዓይነት መጥቃዕቲ ምስ ዝመፅኦ ጥራይ እዩ። ንሱ ድማ እናራናዮ ንኸይድ ኣለና። ምናልባት እዛ ናይ ህወሓት ዘረባ ስምዕዋ ኣብዚ ህልውናኻ ድሕንነትካ ገለሲ ኣብ ሕግን ስርዓትን ተመርኪሱ ሰብኣዊ መሰል እዚ ኣይንከኣን፣ ዲሞክራሲያዊ መሰል እዚ ኣይንከኣን፣ ሕገ መንግስታዊ መሰል እዚ ኣይንከኣን ገለታት ኢሉስ ዘኽብረልካ ኣካል ሲ ኣይነበረን ክህልውና ይኽእልን ኢለ እየ ዝኣምን። ኣብዚ ከባቢ እዚ በቃ ተፈጥሮ ናይ ዘዋኽሙ እዩ። ኣብዚ ከባቢ እዚ ተኸቢርካ ጥራሕካ መሰልካ ክትኽብር ትኽእል ተኸቢርካ ማለት ሲ ዝኾነ ኣካል ዝኾነ ሓይልስ ተልዒሉ ብሓይሊ ድሌቱ ክገብረካ ከም ዘይኽእል ከረጋግፅ ተኽእል እዩ። ኣብ ዞባ እዚ ኣብ ኢትዮጵያ ይኹን ኣብ ዞባ እዚ ብሓፈሻ በቃ ብደንብ ንሪኦ ነስተውዕሎ ዘለና ካብ ታሪክ ይኹን ካብ ቀረባ ግዜ ብደንብ ነስተውዕሎ ዘለና ዋላ ባርያ ኮይንካ ብሰላም ክትነብር ኣይትኽእልን። በቃ ዝኾነ ሰብ ንዕዘብ ኣለና እንዴና ሕዚ እውን ካብ ትግራይ ዝኸዱ ዝኾነ ሰብ ንባርነት ተመሪፁ ኮይኑስ ባርነት ምስ መረፅካ እንታይ ዲኻ ትገብር? እሙን ባርያ ንምዃን እንዲኻ ትሰርሕ? እሙን ባርያ ኮይንካ እውን ከም ህዝቢ ክትነብር ኣይትኽእልን። ኣብዚ ከባቢ እዚ ብጣዕሚ ከቢድ ከባቢ እዩ፣ ከቢድ ዓዲ እዩ ዝዓዲ እዚ መፅእ ከለኻ እቲ ጭቡጥ ክኾን ኣሎ። ንኣብነት ከም ጋዜጠኛ ክንዲ ዝኣክል ኣባል ነይሩ ክንዲ ዝኣክል ኣባል ኣይነበረን ዝብል ዳታ ሒዝካ ምቕራብ ፅቡቅ እዩ፣ ሓደ ነገር ማለት እዩ። ከምኡ ዝበለ ዝተጨበጠ ነገር ግን የለን። ስለዚ እሱ እውን ምርጋፅ የልዮ ኣነ ኩሉ ኣባል እየ የብልን። ምናልባት ኣባል ዶሚኔት ዝገበሮት ግን ነይሩ ክኸውን ይኽእል ኣባላት ኮይኖም። ስለዚ ኣብዚኣ ዘረባ ናይ ኣማኑኤል ኣሰፋ ምክትል ፕሬዚደንት ናይ ክልል ትግራይ ይመስለኒ። ቀርኒ ኣፍሪቃ ቀደም ኣብ ቀርኒ ኣፍሪቃ ጥራይ ትብሎ ሕጂ ግን ኣብ ሙሉእ ዓለም እውን ከምኡ እዩ። ፓወር ኢዝ ፓወር። ሓይሊ እንተለካ ጥራይኻ ሓያል ትኸውን ማለት ወታደራዊ ሓይሊ ኣዝዩ ኣገዳሲ እዩ። ዞባ እዚ ቁጠባ ኣገዳሲ እዩ፣ ዲፕሎማሲ የድልየካ፣ ካልእ ነገር የድሊ፣ ግን ወታደራዊ ቅልፅምካ ድማ ኣገዳሲ እዩ። ምክንያቱ ንመሰልካ ረጊፁ
ንናጽነትካ ክድምስስ ዝኽእል ሓይሊ ብሓይሊ ክፍትን ዝኽእል ሓይልታት ስለ ዘሎ ኣብ ዞባ ቀርኒ ኣፍሪካ ከም ሓደ ንጹር ዝኾነ መትከል ክኸውን ዘለዎ ከም ሃገር ከም ኤርትራ ከም ህዝቢ ከም ኤርትራውያን ክንሪኦ ዘለና ሓያል ቅልጽም ክህልወና ክኽእል ከሎ ጥራይና ናትና ድሌታትን መሰልን ክኽበር ዝኽእል ስለዚ ኣብቲ ወታደራዊ ቅልጽም ወታደራዊ ሓይሊ ብፍጹም ነክፈረ ክንብ የብልናን we should always ዝግባእ ቀዳምነታት ተዋሂቦ ወታደራዊ ቅልጽም ናይ ህዝቢ ኤርትራ ወታደራዊ ቅልጽም ናይ መንግስቲ ከምኡ ድማ ሰራዊት ናይ ኤርትራ ሓያል ሰራዊት ክኸውን ክኽእል ኣሎ እቲ ሓያል ዝወራረስ ሓይሊ ኣለዎ ራይ ብዝሰልጠነ ቴክኖሎጂ ጌርካ ነቲ ዘሎ ኩነታት መሊስና ክንድርዑ ኣለና ወገን ኤርትራውያን ሓንቲ ክትብላ ትኽእል እሳ ነቲ ዘሎ ቴክኖሎጂ ሙሳ ናብ ውሽጣዊ ጉዳያትና ብስ እንሰግር ድማ ከም ወትሩ ጸላኢ ኤርትራ ዝኾነ ቲቦር ናጊ ሕጂ እውን እንተኾነ ብጉዳይ ናይ ኣቢ ክኸውን ከሎ ብጉዳይ ናይ ኢትዮጵያ ክኸውን ከሎ ናይ ብሓቂ ልቡ ዝቕንዞ ናይ ኤርትራ ክኸውን ከሎ ግን ስቓይ ናይ ኤርትራ ውድቀት ናይ ኤርትራ ጥራይ ዝምነ tragic to hear reports of all sides rattling saber in the Horn of Africa ኣብ ቀርኒ ኣፍሪካ ብክልቲኡ ወገን ናይ ኩናት ተኣንገት ተሸብሸብ ምህላው ናይ ብሓቂ ዝሕዝን እዩ renewed conflict of any type would be harmful to all concerned ናይ ኩናት ቀስቃስ ብኩሉ ወገን ንኩሉ እቲ ኩናት ክጅምር ሓደገኛ እዩ ስለዚ ኢትዮጵያ ፌደራል ጋቨርንመንት ኤሪትሪያ ኣምሓራ ግሩፕስ ትግራይ ግሩፕስ ብኩላቶም ይዝብል ዘሎ መጀመርያ ናይ ኩናት መበገሲ ኣብይ ኣሕመድን ካልእ ድማ ውሽጣዊ ኩነታቱን ንኤርትራ ዝሕውስ ኣይነበረን ግን ንኤርትራ ከይሓወስካ መን ይከምብበልካ ከም ውፅኢት ናቱ ኣምባሳደር ቤነ ርእሶም ድማ መሊስሉ ነይሩ ዳይሉ መሊስሉ I've never replied to you before, Ambassador, because your exes often carried ንስኻ ኣብ ኤክስካ ክትፅሕፎ ዝኾነ መሊሰልካ ይፈልጥን እየ ምክንያቱ ሓደ ዕምቆት ዘለዎ ፅልኢ ኣንጻር ኤርትራ ከም ዘለካ ይርዳእኒ that is without reason or justification እዚ ድማ ዝኾነ ይኹን ምክንያት ወይ እውን ኩነታት ካብ ምንታይ ዝብገስ ኣይርዳእንን yet your tone today shows a rare hint of sympathy ሎሚ ግን እቲ ድምፂ ናይቲ ፅሑፍካ ወይ እውን እቲ ቃና ናይቲ ፅሑፍካ ድንጋፀ ዝመልኦ ይመስል when it suited the narrative, Eritrea was the villain and Abiy is the hero. Now the Egypt enters the equation. Suddenly all sides must unite. That's not statesmanship, Ambassador. That's political gymnastics, or as some might call it, political prostitution of the highest order. Yeah, so boy, نزوم نسبت زسمعوا ቋንቋ ምዝራብ ስለዚ እቲ ጉዳይ ሎሚ በዓል ግብፂ ዶ ካልኦት ስለ ዝኣተውዎ ጉዳይ ንኩሎም ብሓደ ጌርካ ክትገንሕ ወይ ክትድንገፅ ምፍታር ኣይኮነን ስለዚ እዚ ድማ ናይ ሃገራዊ ወይ እውን ናይ ሓደ ክቡር ፖለቲከኛ ዝገብሮ ዘይኮነ ናይ ፖለቲካ ጂምናስቲክስ ወይ ስፖርት እዩ ኻላ ዘራርባ ድማ ፖለቲካዊ ምንዝርና ብዝለዓለ ደረጃ ኢና ንርኢ ዘለና ብምባል ተራር መልሲ ይብዎ ኣሎ መቸም ክምለሶ ፅቡቅ እዩ ግን እቲ ኣጀንዳ ድማ ንዓታቶም ፅቡቅ እዩ የገልግሎም ይመስል ፕሮፓጋንዳ ስራሕ ዝኾነ ወይ እውን ሎቢ ስለ ዝሰርሕ ካብኡ ቀፂልና if we have to see give me a second قرأتها ካብዚ ቀፂልና ክንርኢ ከለና ድማ ሓንቲ ነገር ከርየኩም እየ እሳ ድማ let's go here ከም ትሪእዎ ዘለኹም ኣብ ኬንያ ዝካየድ ዘሎ ዋዕላ ድማ ኣብ ግምት ኢኻ there is this conference that's going on ናይ Ambassador Bein Ruson post gear was in a brain and Rizalana. Eritrea also participated in the 24th COMESA summit of heads of states. Kenya زكاد conference نيرو أبي أحمد وين تساتف نيرابو كانت مرحنا أفريقيا وناوس زاربنا يرجن بزح تقمص لزي بلو قريبين يرجن قديفنا لنا بحفشة under the current team leveraging digitalization to deepen regional value chains for sustainable and inclusive growth. لذي كم يجركا technology digitalization تتكيمكا نبذل على درجات خيزبل حسابنا نرزلنا well it's good ندهرك كون كيلو أفريقيا بحاله خينا كسرحوس بغيو إيرترا دما بأمباسادر بين الرسوم represented كوينا نيرا كابز قاتيلنا لنك أنا كاب عديد وصازلوا فيديوهات كنرمو كدميو قلنا زيها كريكم مچم أنا أبي إيرترا كنزيا سبزيا زنات كوا يبلين عندي قلنا give me a second anyway technical error تسأنيه هذا جزية كم يقبرني بس سرح تلزلو هذا جزية جيجاتا تقاتيمو شلل نابلكم موقت كدو كم وترو مزخ آخر كنا بكون دلي ناتكم دقف ناتكم شلل مبال دما نتسرح ناتنا وناقداسي هجي كغتلي كم تري وزلهم أبي كونفرنس نيرو هجي دما نابوش تعدي كممتها ونا حنتنا UN اللابزيا my favorite اللي زقلصا زا أمباسادرنا UN أبي إرترازلا نيالا فالجت بال نحلا فالجت بال قال كابتن دست بلاني دبلومات أبي إرترازلا
ሕጂ እውን ነዚ ትሪእዎ ዘለኹም ናይ ዩኔስኮ ዓዲማ ኣብ ኤርትራ ነቲ ዘሎ ኩነታት ትሪኦ ስለ ዘላ ቴንክ ዩ ዩኔስኮ ADG for culture ስለዚ your team and Priority Africa colleagues for the productive discussion, a valuable opportunity to discuss Eritrea's rich culture and heritage, its existence and potential world heritage sites. ነቶም ናይ ዩኔስኮ ዓዲማ by the way ናይ UN ናይዚ ዩኔስኮ ዝበሃል ሓላፊ ግብፃዊ ኮይኑ ተመሪፅሉ ሕጂ ስለዚ እዛ ሰብ እዚኣ ድማ ብኩሉ ዝከኣላ ነቲ ኤርትራ ፅቡቅ ካቨሬጅ ንክትረክብ ትሰርሕ ዘላ ናይ ብሓቂ ንኤርትራ ካብ ልባ ትሓልየላ ኮይኑ ይስማዓኒ ስለዚ I really hope እዛ ሰብ እዚኣ ትገብሮ ዘላ ፃዕሪ ፍረ ከውፅእ ነቲ ዩኔስኮ ድማ ነቲ ህንፃታት ናይ ኤርትራ ንምፅጋን ናቦም መፅኦም ነቲ ኩነታት ንኸሳልጥ ወያ ትገብር ዘላ ኤርትራ ናይ ብሓቂ ዝድነቕ ኣርኪቴክቸር ዘለዋ ታሪክ ዘለዎ ህንፃታት ስለዝኾነ እዚ ብትክክል መንገዲ ክፅገን እቲ ዩኔስኮ እንተዝሕግዝ ነይሩ ማዕከል ናይ ቱሪዝምን ቁጠባ ናይ ኤርትራን ሰማይ ምኾነ ነይሩ ብዝኾነ ንሳ ትገብሮ ዘላ ፃዕሪ ኣምላኽ ይተሓወሶ ክንብል ንደሊ ብሓፈሻ ንሳ ግን ትገብሮ ዘላ ስራሕ ፅቡቅ ኮይኑ ንሪአዮ ካብ ቱሪዝም ከይወፃና ከለና ለንቀነ ካብ ኤርትራ ዝመፃ ዘለዋ ስእልታት እስከ ቁርብትለይ ካብ ሸር ክገብረልኩም it's beautiful እዚያስ ክስምዑ ለይ عيني يا اخي سوانا تشرم برسم اباب نبا شاول يزدكي نظام ابدا جزلو حواتنا انتي بالكام انجينير ختم يا زعما زعما مزيان بس مرة ملتيخا باشاول زي راقاي تغير كامل مكرا خوني ناي كندي ارتيستس كندي تقادالاي كندي نقر استفتصمو البوتا كندي درفتي بعد ما نبارالكا بعد اسماندو كم نسمعوا بعد هايت براخي ابز متيخا سوان زي ستخا ود سمرا خونكر هايت فولتون فيسبوك تقادالاي غلي خازل فصحو تقادالاي بحالاي مر ناي تقادالاي بحرون يقولون تقادالاي كوما يزارم يعني بزردان قلت لهم صراحة فقدو دقس كيكا سوات ستي أنا استقادر كله هاجر أخي بخانة في حد خدو يبغانا شجارة تقبر ناقلة تقبر جن كذا لك لنا فتقبل كذا شو ما عرب تسفاي زبالة عرب تسفاي نرعرب تسفاي سنتين بالكاس عجيب نرعرب تسفاي زغني له مع حفلا نرعرب سنتين بالكاس First of all شجارة تستوي الكاسات قبل كان فيديو أريحان معات أكترات سلو معات فلوتات شجرات الطون خبروا بس بعرف أنا قص كوينو يسمعني أبو الأسمر هذا ما أعطيكم عينة نقدر أعطيس شجرات أبو أوش عشتي كلا إذا حاولنا متى استيتم ما ينكوز أتو سبات أنا كمان لا استقامين أتوكم بتوون دولكم أنا كمل اللي خصوصي أنت أبياتو السوكو انت يتغالسو لا هاكو بسرعه قصه كوين تعلم سير انا السلام قلنا نتعجل خيف لا يكون يرجع رسيون صار رسول مالك صار رسول سيعو كومبليت لفرسيو سلام لحد ما فرار يحكي سمعه واه فرار ينغا سدتنا واحد سدت كوينسي نعاي ودا باشو العشاء ولا يقول له استفرار عن فرحنا له نزي انا መቸም ካብ ኤርትራ እቲ ንደልዮ ስእልታት ክወፅእ ከሎ ካብቲ ዝፀበቐ ሬስቶራንታትን ሆቴላትን ጥራይ ደይኮነ እሱ እውን ፅቡቅ እንድዩ ካብቲ ናቹራል ሂወት ኤርትራውያን ክወፅእ ከሎ ድማ መቐረት ኣለዎ ስለዚ እዛ ቪድዮ እዚኣ ዘውፅኡልና ማይክሮ ከርድሲ ዝበሃል ዝሓውና ሽሙ እኳ ይፈልጦን እየ ብዙሕ ከምዚ ፅቡቅ ስእልታት ዘውፅእ እንድዩ ናይ ብሓቂ ደስ ዘብል እዩ ታንክ ዩ ቨሪ ማች እቲ ብዙሕ ግዜ ኣብ ቪድዮ ዘይረአ ኣብ ፊልምታት እኳ ንረአ ኸውን እዩ ግን እቲ ናይ ዩቱብ ቪድዮታት ንከምዚታት ካፕቸር ኣይገብሮን እዩ ስለዚ ቨሪ ቪድዮታት ናቱ ሓያል ርኢ ኣለኹ ኣብ ብዙሕ ቦታታት እናተዘዋወረ ናቹራል ዝኾነ ኤዲት ዘይኮነ ፎቶሾፕ ዘይኣተዎ ናቹራል ዝኾነ ቪድዮታት እዩ ዘቕርብ ከምኡ ድማ ሓደ ካብቲ ፅባቐ እዩ ምክንያቱ ሓደ ኤርትራዊ ሎ ብኤክስፖስ ዝገብር ሲ ንሕና በቲ ተፈጥራዊ ፅባቐና እንዳኣቢ ድማ ብፎቶሾፕን ብኤኣይን ተረባሪብና እናበለ ዝፅሕፍ ኣሎ ኤኣይ እንጥቀመሉ እቲ ቴክኖሎጂ እንጥቀመሉ ማለት ኣይኮንኩን ግን ብሓፈሻ እቲ ንዘለካ ፅባቐ ብፍላይ እቲ ገማግም ባሕርና ጌና ብዙሕ ግዜ ብዙሕ ክስራሓሉ ዝግባእ ግን ውሕዳ ስለ ዝኾና ምስቲ ዘሎ ኩነታት ድማ ብዙሕ ክወፅእ ኣይከኣልን ኣሎ ኣይሆፕ ኣብ ዝመፅእ ድማ ብዝበለፀ ክስራሕ ኢንጂነር ፍፁም ከምኡ ድማ እቶም ኩሎም ምስ ዘለዉ የቐኒየልና ነዛ ቪድዮ እዚኣ ነቲ ምክሪ እውን ናባኹም ኣሰጋጊርና ኣለና ካልእቲ ቪድዮ ለንቀነ ቫይራል ኣላ ኣብዚ ለንቀነ ኣብ ሶሻል ሚድያ ክዘውር እያ ዘለኹ ድማ እዚያ እያ
دليل له حطو درجة كلهم تعذبنا زحتت واندا أمام باتشاس لم تايو كسب حجي أبزهنا انترفيو ويك على متى زير أنا سلام تايو መቸም እዚ ስነ ጥበበኛ ከም ትፈልጥዎ ነቶም ደይ ትፈልጥዎ ድማ መፍለጥ ክኾነኩም ኣነ ኣብ ዓዲ ከለኹ ኣብ ኤርትራ ከለኹ ብዙሕ ቪድዮታት ዝሰርሕ ዝነበረ ፍቱው ዝኾነ ገጸ ባህሪ ኩሉ ዓይነት ገጸ ባህሪ ክለብስ ዝኽእል ብፍላይ ድማ እታ ወዲ ነገደ ትብል ባዕትቤተይ ትሪኣ ነይራ ኣብ ገለ ፖይንት ናይ ብሓቂ ድምስጥ ዓይነት ታሪክ ከምኡ ድማ ኣተገባብራ ኤክዚኪዩሽን ናይቲ ታሪክ እውን ብሓቂ ፅቡቅ እዩ ነይሩ ስለዚ ከምዚ በዓል እዚ ዓበይቲ ክነስም ኣነ እኳ ነፍሰይ እናነቆፍክየ ብዙሕ ስለዘይከታተል ዘለኹ ኣብቲ ሕፅረት ግዜ ስለዘጋጥመኒ ዘሎ እምበር ብቅዓት ስለዘይብሉ ወይ ገለ ኮንኩንቲ ፊልምታት ናይ ኤርትራ ሕፅረት ግዜ ስለዘሎ ብዙሕ ኣይከታተሎን እየ ዘለኹ ግን ክንዲዚ ዝኣክል ስነ ጥበባዊ ስራሓት እናተሰርሐ ከሎ ኢንተርቪው ገይሩ ኣይፈልጥን እዩ ስለምንታይ ኢኻ ጌርካ ዘይትፈልጥ ንዝብል ድማ መልሲ ናቱ ካብቲ ናይ ጥበባዊ ክእለቱ ፍልይ ዝበለ መልሲ ከም ዘለዎ ድማ ንፈልጥ ስለዚ እቲ ኣብ ፊልም ትሪኦ ብቅዓት ብልሒ እቲ ናይ ምውሳእ ክእለት በቲ ዘረባናቱ ድማ ክሕውሶ ከሎ ንርኢ ኣብዚ ሪሙ ጓለይ እዚኣ ሕቶ እዚኣ ብዘይ ቀል ዓለም ኣነ ብዘይ ሓሶት ስክፍታታት ኣለኒ እቲ ስክፍታ ናተይ ከዓ እንታይ እዩ ኣሕዋት ኣለዉ ኣሕዋት ኣለዉ ጎዲላትና ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና ከምኡውን ብዙሓት ኣዴታት ኣለዋና ኣሕዋት ኣለዉ ማለት ለይትን መዓልትን ብዛዕባ ጥበብ ሓርኮትኮት ክብሉ ፋሕተርተር ክብሉ ዓይኖም ሰላም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ ምክንያቱ ሓደ ሕቶ ኣሎ ማለት እዩ እሶም ኮነ ኢንተርቪው ዘይመፁስ ኣነ እሞ መን ኮይነ ሪሙ ጓለይ ኣነ እሞ መን ኮይነ ኣነ ወላ ሓደ ይኮንኩን ግን ኢንሻአላህ ረቢ ኩሉ ዓለም ልቦና ይዘርየካ እዚ ልቦና ድማ መቸም ትሕትና ኩሉ ግዜ ካብ ብሱላት ዝመፅእ ነገር እዩ ትሑት ሰብ ድማ ኩሉ ግዜ ዝለዓለ ክብረት ዝጎናፀፍ ንስ እዩ ንሃፍትና ሪሃም ድማ ብዙሕ ፅቡቅ እንድያ ትገብር ክብረት ይሃበልና ክንብላ ንደሊ ነዚ ዓብይ ስነ ጥበባዊ ድማ ርእቶኹምን መጎስኩምን ኣብ ኮሜንት ሴክሽን ክትገድፍሎም ንኩሎም ተስፋ ንገብር ንኩሉ ብዚ ቻነል ዝረኣናዮ ድማ ላይክ ምግባር ሼር ምግባር እናፅዋዕና ናይ ሎም ኣርስቲ ኣብዚ ክንወዲና ኣብ ካልእ ይራኸበና ቴንክ ዩ አገራ